ኢህአዴግ መጣ፣ ፋታ አልሰጠነውም፣ ቀየርነው። አሁን ሌላ አዲስ መንግስት መጣ። እንደውም 3 ዓመት ሳይሰራ፣ የምን 3 ዓመት? ገና በመጀመሪያው ዓመት ለመቀየር ሰራ። ለመቀየር ሰራን። ይኸው አሁንም እንዋጋለን። ምክንያት ባይ ዘ ወይ ፕሪቶርያ ኣነ የምጻእኽዎ። ኣነ ፈሪመ መጽኤ ጽቡቕ ስራሕ ሰሪሐ ከምቲ ዝብሎ ክእሉ እዮም ወይ ሰላም ከምጽኡላ ክእሉ እዮም፣ ራህዋ እውን ከምጽኡ ክእሉ እዮም ኢልካ ኣይትሓስብን። ናይ ሓደ ድራር ትምንዝዕ፣ ናይ ሓደ ምሳሕ ትምንዝዕ፣ ነዚ መችስ ፌስቲቫል ወላ ኣብ እስር ቤት የእትወካ፣ ዕድሜኻ ምሉእ ከእስረካ ድኽእል። እርግጠኛ ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ኣብዚኣ ናይ ሎሚ ቪድዮ ዝተፈላለየ ኣርእስታት ክበኩም እየ። ንሱ ድማ ኣብዚ ዙርያና፣ ኣብዚ ከባቢና ዝኸይድ ዘሎ፣ ዝልወጥ ዘሎ ኩነታት ኩሉ እናረኣና ክንከይድ ኢና። ብዝተፈላለየ መንገዲ ድማ ክንሪኦ ኢና። ናይ ኢትዮጵያ ጉዳይ ካብ ሕማቕ ናብ ዝበኣሰ፣ ብቁጠባ፣ ብፖለቲካ፣ ብኩሉ መዳይ ኣብ ነቲ ማእከላይ መንግስቲ ወይ ከዓ ፌደራል መንግስቲ ጥራይ ዘይኮነ፣ ኣብ ክልል ኣምሓራ፣ ብክልል ትግራይ ዝግበር ዘሎ ኩነታት ክንርኢ ኢና። ኣብ ኤርትራ ዝኸይድ ዘሎ ብኩሉ መንገዲ፣ እዚ ሕጂ ለንቀነተ ብናይ ማዕበል መንገዲ ዝጀመረ ድማ፣ እቶም ሓደ ወገን ድማ ነዚ መፍተቶም ረኺቦም ናበይ ገጾም ክጥምዝዝዎ ይፍትኑ ኣለዉ። ምናልባት ክንዘራረብ ስለ ዝቐነና ብዛዕባኡ ኣገዳሲ መብርሂ ክህብ እየ ኣብ መወዳእታ። ካልእ እውን ምስኡ ዝተሓሓዝ ዝተፈላለየ ምፍርራህን ምጥንቃቕን ኣሎ። ስለዛ ቪድዮ እዚኣ ዳይቨርስ ዝኾነ ቶፒክስ ሒዛ ክትመጽእ እያ። ፕሊስ ላይክ ግበሩ፣ ሰፖርት ግበሩ። ክሳብ መወዳእታ ዓቕሊ ጌርኩም ተሰሚዕኩም ድማ ብዙሕ ክንመሃረሉ ንኽእል ኣርእስቲ ክህሉ እዩ። መጀመርያ በዚ ንሰምዖ ዘለና ሓንቲ ኣገዳሲት ምዕባለ ቅድሚ ናብኣ እስከ ንኺድ፣ በዚኣ ንጀምር። ድሕሪኡ ናብቲ ናይ ኢትዮጵያ ቀደም ታሪኽ ዝብልዎን ሕጂ ዝብሎ ዘሎ እዚ ጀነራል፣ ኣይ ቲንክ እዚ ጀነራል ጥዕንኡ ናብ ምልክት ሕቶ ኣትዩ ኣሎ። ግን እቲ ዝዛረቦ ዘሎ ግን ኣብሶሉትሊ ሓቂ እዩ። ዋላ እኳ ከም ጽላለ ኮይኑ ይምጻእ እምበር ሓቂ እዩ። መጀመርያ ግን እስከ ንድሕሪት ንመለስ። እና ከምቲ ዓንተ ዝተባህለ ናብ ሓያል ህዝቢ ክንምለስ ተኮይና፣ ስለዚ ኣብ ኣኽሱም ሓያል ህዝቢ እንድሕር ነይርና፣ ከምቲ ዓንተ ዝተባህለ ናብ ሓያል ህዝቢ ክንምለስ ተኮይና ሲ እንታይ እዩ ሓያል ዝገብሮ ነይሩ? እዚኦም፣ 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 ከምቲ ዓንተ ዝግለጽ ዝነበረ ዓለም ለኸ ንግዲ፣ ባሕሪ ምውናን፣ ጠንካራ ፖለቲካ መንግስቲ፣ ወታደራዊ ሓይሊ ምህላው፣ ገጹ ናብ ቀይሕ ባሕሪ ዝገበረ ዓዲ ምዃን። እሱ ባዕሉ ሓደ ዓብዪ ኢምፓክት ኣለዎ። ገጽካ ናብ ደቡብ እንተ ጌርካ ኢኳቶሪያል ኢኻ ትረክብ። ምንም ከማኻ ዝበሉ ህዝብታት ኢኻ ትረክብ። ገጽካ ንቀይሕ ባሕሪ ዝገበርካ ዓዲ እንተኾይንካ ግን ኣብኡ ኢኻ ትረኽቦም ኩሎም። ኣብቲ ባሕሪ ሮማውያን ትረኽቦም፣ እንግሊዛውያን ትረኽቦም፣ ህንዳውያን ትረኽቦም፣ ዓረብ፣ ፐርሻ ኩሉ ኢኻ ትረኽቦም። ስለዚ ናብ ጎደና በርኻ፣ ገጽካ ናብ ጎደና ጌርካ ምቕማጢ፣ ገጽካ ናብ ድሕሪ ቤት ጌርካ ምቕማጥን እዩ ዘርእዮ ከም ኣፈላላይ። ስለዚ ገጹ ናብ ቀይሕ ባሕሪ ዝገበረ ፖለቲካ ክህልወና ይግባእ። ካብቶም ዘድከሙና ነገራት እውን ክንፈልዮም ኣለና። ገጹ ናብ ቀይሕ ባሕሪ ዝገበረ ፖለቲካ ክህልወና ይግባእ ይብሉ ኣለዉ። ገጽኩም እኮ ናብ ቀይሕ ባሕሪ ዝገበረ ቁጠባ እኮ ኣለኩም። ሕጂ እውን ካብ ጅቡቲ ብቀይሕ ባሕሪ ጌርኩም እዮም ትጥቀሙ ዘለኹም። ገጽኩም ሲ ናብ ኩሉ ገጹ ዳ ክኸውን ኣለዎ። እቲ ጸገም ግን እቲ ገጽካ ናብ ቀይሕ ባሕሪ ዝበለ ንቀይሕ ባሕሪ ብኣዘዋዋር ጌርካ ወይ ከዓ ብተዘዋዋሪ መንገዲ ንኤርትራ ወይ ኣብ ቀይሕ ባሕሪ ቦታ ምሓዝ ማለት እንድዩ እምበር ካብ ቀይሕ ባሕሪ ርሒቕኩም እኮ የለኹምን። ሕጂ እውን እኮ ገጽኩም ናብ ቀይሕ ባሕሪ፣ መልሓስኩም ናብ ቀይሕ ባሕሪ፣ ልብኹም ናብ ቀይሕ ባሕሪ፣ ቀልብኹም ናብ ቀይሕ ባሕሪ እዩ ዘሎ። እቲ ጸገም ግን ዘይናትካ ምጥማትን ንናትካ ምምዕባልን ክልተ ነንበይኑ ኣርእስታት እዩ። እቶም ነቲ ኣምላኽ ዝሃቦም ጸጋ ተቐቢሎም ኣብኡ ዝሰርሑ ዋላ ኣፍ ደገ ባሕሪ ዘይብሎም፣ ንኣብነት ነዛ ቪድዮ ካበይ ይገብራ ኣለኹ ኣነ? ካብ ብልጽትን ምጭውትን ሃገረ ስዊዘርላንድ። ኣፍ ደገ ባሕሪ የብላን ስዊዘርላንድ። ምናልባት ብዙሕ ህዝቢ ኣለዋ የብላን ብላብላ ክትብሉ ትኽእሉ ኢኹም። ስዊዘርላንድ ኣፍ ደገ ባሕሪ የብላ፣ ዝሕረስ መሬት እውን እኹል የብላን። እንታይ እዩ ዘለዋ ደኣ? ጎቦታት ጥራይ እዩ ዘለዋ። እቲ ጎቦታት ቀደም መርገም ይመስሎም ነይሩ። ነቲ መርገም ኮይኑ ዝስምዖም ዝነበረ እዚ ጸጋና ኢሎም ምስ ጠመቱ ግን ሎሚ ሓደ ጎቦ ናይ ስዊስ ንኽድይቦ፣ ንኽድይቦ ጥራይ እየ ዝብለኩም፣ 100 ዶላር ኢኻ ትኸፍል። ተረዲኹም ኣለኹም? እቲ ዝኸበረ ጎቦ ናይ፣ ወይ ከዓ እቲ ዝበረኸ ጎቦ ኢሎም ዘብልዎ ብቱሪዝም ናብኡ በጺሕካ ክትምለስ 200-300 ዶላር ኢኻ ተራግፍ። ተረዲኻ ኣለኻ? ስለዚ ነቲ ዘለካ ጸጋ ኢቭን ጎቦ እንድሕር ኮይኑ እውን እንተተቐቢልካዮ ንሱ ጸጋ ናትካ ይኸውን። ምኽንያቱ ኣምላኽ ዝሃበካ ነፍሲ ወከፍ ጸጋ ንሱ እኹል እዩ ንዓኻ። ክደግመልካ እየ እዚኣ። ብግለሰብ ረእዮ፣ ብሓዳርካ ረእዮ፣ ብዓድኹም ረእይዎ፣ ብሃገርኩም ረእይዎ፣ ብዓለምና ንረኣዮ። ንነፍሲ ወከፍ ሰብ ኣምላኽ ኣብታ ቦቱ ተኣኽሎ ጸጋ ሂብዎ ኣሎ። The problem is፣ እቲ ጸገም ግን ንዘለካ ጸጋ ዘይኮነ ንንዳማትካ ትጥምት ተኮይንካ እዩ እቲ ጸገም። ንቐጽል ሕጂ ንስማዓዮም። እቲ ንኽተሎ ሃይማኖት እውን ሲ ንና ምድራዊ ረብሓ እውን ክውዕል ኣለዎ ብብል እየ። ኣብ መሬት ሲ ዝተመቸወ ናብራ፣ ስነ ምግባር ዘለዎ ማሕበረሰብ ክህልወና እውን ኣስተዋፅኦ ክገብር ኣሎ። ምስ ሞትና ኣይኮነ እሱ፣ ፅቡቕ፣ ኩለና እውን ክንከተል ኣለና፣ ንረኽቦ ንኽእል ኢና። እቲ ምስ ሞትካ ዘሎ ዓለም ማለት እዩ። እና እሱ ናበይ ኣብኣ እውን ክንእርመካ፣ የስ፣ ሃይማኖታትና ፅቡቕ እዩ። ኣብ ምስ ሞትና መንግስተ ሰማይ፣ ኣብ ምድሪ ከለኻ ድማ መንግስተ ሰማይ ኣብ ምፅባይ ወይ ፅቡቕ ነገር ኣብ ምድሪ ከለኻ ምፅባይ እውን ትኽክል ኣለኻ። ኣብ ምድሪ ከለኻ ፅቡቕ ምፅባይ ማለት ግን ናይ እንዳማትካ ምስራቕ ወይ ከዓ ናይ እንዳማትካ ምጥማት ማለት ኣይኮነን። ነቲ ዝሃበካ ኣብታ ዓድኻ ዘሎ፣ ኣብታ ገዛኻ ዘሎ ንዑ ተጠቀም። ካብ ጎረቤትካ ክትምንጥልን ክትምንዝዕን ኣይትበገስ። ምኽንያቱ ኣብታ ገዛኻ ሂብካ ኣሎ እቲ ጸጋ። ተረዲኹም ኣለኹም? ሓንቲ ዘረባ ኣላ። ስላሴ ወይ ካቶም ስላሴ ዝበሃሉስ ሓደ ግዜ ሲ ንሰብሲ ጽቡቕ ነገሩስ ኣበይ ክንገብረሉ ኢሎም። ንሰብሲ ጽቡቕ ነገር ክንህቦ ግን ኣበይ ንግበራ ኢሎም። ትሕቲ ምድሪ ዶ ንኹዓታ? ትሕቲ ምድሪ ኩዒትና ዶ ታሕቲ ክንገብራ ኢሎም? ኖ፣ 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 ኖ። ኩዒቶም ክረኽብዎ እዮም ደቂ ሰባት። በላሕቲ እዮም። ሓንጎል ናትናን ናትና ጸጋን ስለ ዘለዎም ኩዒቶም ክረኽብዎ እዮም። እሞ ኣብ ሰማይ ዶ ጥርዚ ሰማይ ዶ ክንገብራ ኢሎም? ኖ፣ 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 ኖ። ኣብኡ እውን ጽዒሮም ገለገለ ከይዶም ከይዶም ክወስድዋ እዮም ኢሎም። ኣበይ ደኣ ንግበራ ኢሎሞም? ኣብቲ ዘይሓስብዎ ቦታ ንግበራ ኢሎም። ኣበይ እስከ? ኣብ ውሽጢ ነፍሶም፣ ኣብ ውሽጢ ኣእምሮም፣ ኣብ ውሽጢ ልቦም፣ ኣብ ውሽጢ ሕልንኦም ንግበራ ኢሎም። ስለዚ ልክዕ ኣብ ዓይኒ ዓዲ ፖለቲካ ተሪኻዮ ድማ እቲ ዘለካ ኩሉ ዘድልየካ ጸጋ ኣምላኽ ኣብታ ዓድኻ ሂብካ ኣሎ። ናብታ ዓድኻ ቁልሕ ኢልካ እንተሰሪሕካ ድማ ከምዛ ዝበልኩኹም ከም ስዊትዘርላንድ ጎቦ ጥራይ ተሂብካ እውን ነቲ ጎቦ ወርቂ ክትቅይሮ ትኽእል ኢኻ። ምስዚኦም ዘሎ ጸገም ግን ናትካ መዓት ጸጋታት ዘለዎ ዓዲ፣ መዓት ማዕድናት ዘለዎ፣ መዓት ሃብቲ ዘለዎ ዓዲ ገዲፍካ እንዳማትካ ምጥማት እዩ። ይኸድ። ኣብዚ ምድሪ እውን ግን ከም ሰብስ ተሳኒኻ፣ ሰልጢንካ፣ ማዕቢልካ ክትነብር እዩ ዝግበአካ። ኩሉ ሻዕ ተሓጋዛይ፣ ኩሉ ሻዕ ተመጽዋታይ ኮይንካ ክትነብር የሕፍር እውን ኮይኑ። 21 ክፍለ ዘመን ሲ ኢድን እግርን ርእስን ዘለዎ ሕብረተሰብ፣ ካብ ካሊእ ዓዲ፣ ካብ ባሕሪ ሰገር እያ ስንዳይ እናተዋወ እዩ ዝነብር ተተባሂልካስ፣ እንታይ ኢኻ ትብል? ባይዘ ኖ፣ ኖ፣ ኖ። ፕሮፓጋንዳ ናትኩም ኣይጠቐመኩምን፣ ብፍላይ ተጋሩ ኣይጠቐመኩምን። ለማኒ ወይ ከዓ ተመጽዋቲ ማለት ካብ ናይ ካልኦት ባሕሪ፣ ኣብ ስዊትዘርላንድ እየ ዝነብር ዘለኹ፣ ኣፍ ደገ ባሕሪ ናይ ጥልያን ወይ ናይ ፈረንሳ ስለ ንጥቀም ለመንቲ ተባሂሎም ኣይፈልጡን እዮም ስዊስ። እምበሺ እቶም ኣፍ ደገ ባሕሪ ዘለዎም ኣብ ስዊስ እዮም ዝልምኑ። ተረዲኹም ኣለኹም? ፈረንሳውያን ንስዊስ ክመፁ እቶም ዝበለፁ ዝተምሃሩ ኣብ ስዊስ እዮም ስራሕ ዝደልዩ። ጥልያናውያን ከምኡ፣ ጀርመናውያን ከምኡ። ንዓኹም ለመንቲ ወይ ከዓ ተመጽወቲ ዘብለኩም ዘሎ ኣክንዲ እቲ ልሙዕ ግራትኩም፣ ኣክንዲ እቲ ልሙዕ መሬትኩም ካብ ሓሪስኩምን ጎልጒልኩምን ርሂጽኩምን ከይትበልዑ ናይ ስርናይ ናይ ካናዳ ስለ ትልምኑ ዘለኹም። That's the problem። ስለዚ ብትኽክል ነዚኦም ሰባት እዚኣቶም ትኽክለኛ ቋንቋ ዝነግሮም የድልዮም እዩ። ምኽንያቱ ብርግጽ ዝነግሮም ሰብ ኣይረኸቡን ኣለዉ፣ ንነፍሶም ካልእ ስእሊ ስለ ዝሃብዋ። ኣይኒ እንድሕር ኢሎም እኮ እቲ ሞት ሓማት እዮም ዝሕዚ ንምወተለ። ስለዚ እቲ እኒአና የውርደት ዕሙቕ እዩ ብጣዕሚ። ብደንቢ ኢና ክንፍትሾ ዝግባእ። ከም ህዝቢ ዝኾነ እንስሳ እኳስ ምግቢ ማእሪሩ ይበልዕ እዩ። ኣይ ሱቕ ኢሉ ልሞት ህዝቢ የለ፣ እንስሳ እኳ የለ። ሱቕ ኢሉ ልሞት ህዝቢ ግን እኒአና ኢና። ኣብዚ ዝወደቕናሉ ብደንቢ ተፈትሹ ሲ፣ መጀመርያ ምንባር እዩ ክጅመር ዘሎ፣ እቲ ህልውና እዩ ክረጋገፅ ዘለዎ። ድሕሪ ህልውናኻ ከዓ ናብ ስልጣነ፣ ናብ ፖለቲካ ከመይ ይመፅእ ኢልካ ትመፅእ ኣለካ። እቲ ዓለም እውን ያው ሓደ መንደር እዩ ዝኸውን ዘሎ። ኣብዚ እውን ክእለት ካሒዝካ ትመፅእ ኣለካ። እንታይ እየ ናተይ ክእለት? ኣብ እንታይ እየ ኣነ ዝሓሸ? ኣብቲ ዓለም ሲ እንታይ እየ ነቲ ዓለም እንታይ እየ ሃብርክ ዝግበአኒ ኢልካ ትሓስብ ኣለካ። ባይዘ ተጠቃማይ ጥራሕ ትኮነ ይብልካ። ዕዳጋ እንድዩ እቲ ዓለም። ኣብዚ ዕዳጋ እዚ ሲ እንታይ እየ ሒዘ ክቐርብ ዝግበአኒ? መቸም ብቶም ጸዓዱ ሳክሰስፉል ዝኾሎም ነገር ንሕና ቀየር ነው። ኢህአዴግ መጣ፣ ፋታ አልሰጠውም፣ ቀየር ነው። አሁን ሌላ አዲስ መንግስት መጣ። እንደውም 3 ዓመት ሳይሰራ፣ የምን 3 ዓመት? ገና በመጀመሪያው ዓመት ለመቀየር ሰራ። ለመቀየር ሰራ። ይኸው አሁንም እንዋጋለን። ይሄን ከቀየርን በኋላ እርግጠኛ ነኝ እንዋጋለን። ይሄ ተሳክቶ ይሄን መንግስት ከቀየርነው ሌላ ቢመጣ እንዋጋለን፣ አትጠራጠር። For sure. ይሄ እንትናችን ሆኗል፣ ቢሄቨራችን ሆኗል። 3000 ዘመን ታሪክ አለን እንላለን። 3000 ቀርቶ 50 ዓመት ታሪክም ያለን አንመስልም። እንታይ ይብል ኣሎ? ከይፈተኻ እቲ ሓቂ ክወፅእ ከሎ ፅቡቕ እንድዩ። እንታይ ዝብል ዘሎ? ንሕና ታሪኽና ንሓድሕድና ምውጋእን ጉዳይና ብውግእን ብግጭትን ምፍጣር ጥራይ እዩ። ዘዝመፀ መንግስቲ ተዋጊና ኢና ንኣልዮ ይብል ኣሎ። ብኻልእ ኣዘረባ ብሕፅር ዝበላ ኣብታ ድሕሪ ዝበላ ናይ 3000 ታሪክ ዘለና ሃገር ንብል ግን 50 ዓመት ዝገበርና እውን ኣይንመስልን ኢና ይብል ኣሎ። እንታይ ንክብል ኢሉ እዩ ዝዛረብ ዘሎ? ዘዝመፀ መንግስቲ ኣንፃሩ ኢና ንዋጋእ ይብል ኣሎ። በቲ ሓደ ክትሪኦ ከለኻ I think እዚ ሕጂ ዘሎ መንግስቲ ኣቢ ብዝደለኻዮ መንገዲ ክትገልፆ ትኽእል ኢኻ። ንሱ ጥራይ ዘይኮነ ዋላ ኣብ ዙርዩ ዘለዉ ሰባት እውን ምናልባት እቲ ዝሓሸ ትብልዎ እስከ ጥቀሱለይ ኣብዚ I don't know። ኣነ ካብ ዝረኣኽዎ መርሕነት ናቱ ካብ 120 ሚልዮን ዶ ክንድዚ እዚኦም ሰባት እዚኣቶም ንቕድሚት መፂኦም ኢኻ ትብል? Because incompetent፣ ብቅዓቶም ዘየተኣማምን፣ ክዛረቡ ከለዉ ዘየተኣማምኑኻ ማለት እቲ ዘረባ ናቶም ንሰምዖ ኣለና ዘተኣማምን ኣይኮነን። እቲ ንሳቶም ኣብ ግብሪ ዝተግብርዎ ዘሎ ብወታደራዊ ይኹን ብቁጠባ ይኹን ብማሕበራዊ ይኹን ብኩሉ እቲ ሃገርሲ ናብ ኩሉ ኣብ ሕማቕ እያ። ብወታደራዊ ንኣብነት ዓባይ ሃገር ታሪክ ዘለዋ ብላብላ ዘለዋ ትበሃል ግን ንፋኖ ክስዕር ዘይክል ሰራዊት ዘለዋ። ብፖለቲካ እንተሪኢኻ ኣብ ኣፍሪቃ ዳርጋ ዓለም ክሽፍነላ ስለ ዘይደለየት እምበር እታ ትፈርስ ዘላ ደው ኢላ ከላ ትቃፀል ዘላ ሃገር ቁፅሪ ሓደ ኣብዚ እዋን እዚ ኢትዮጵያ እያ። ሕብረት ኣፍሪቃ ውሎ ኩሉ ናይ ዓለም ኣምባሳደራት ኣለዉ ግን ኣፅቂጦም ኣለዉ። ምክንያቱ ኣብ ኢትዮጵያ ከባቢ 20 ሚልዮን ሰብ ተፈናቂሉ ኣሎ እዩ ዝበሃል። ጥሜትን ድርቅን ኣጥቂዕዎ ኣሎ እዩ ዝበሃል። ብካልእ ኣዘራርባ ውግእ ኦፊሻል ውግእ ኣብ ኦሮሞ ትማሊ ጥራይ ድሮን ኣብ ቤተክርስትያን ቤተ መቅደስ ሃሪማ ክንደይ ሰብ ተሃሪሙ ኣሎ ይበሃል ኣሎ። ኣብ ኦሮሞ ኣብ ኣምሓራ ዲቕ ዝበለ ውግእ ይካየድ ኣሎ። ኣብ ትግራይ ኣይ ኩናት ኣይ ሰላም ዕግርግር ጥሜት ሽግር ኣሎ ይበሃል ኣሎ። ተረዲኹም ኣለኹም? ኣብ ካልእ ወገናት ናይ ኢትዮጵያ ድማ ተመሳሳሊ ሽግር ኣሎ። ስለዚ እዛ ሃገር እዚኣ ኣይኮነን ናይ 3000 ዓመት ተመክሮ ክህልዋ 50 ዓመት ኣይኮነን ክትብላ 10 ዓመት ዝገበረት እውን ኣይትመስልን እያ። ብትኽክል 10 ዓመት ዝገበረት፣ 30 ዓመት 50 ዓመት ኣብዚሕካያ ኣለኻ፣ 10 ዓመት ዝገበረት ኣይትመስልን እያ። ልክዕ ከምዚ ኣቢ ክመፅእ ከሎ ሽዑ ዝተመስረተት ሃገር እያ ትመስል። ስለዚ እንታይ ማለት እዩ? እዚ ሃገር እዚ ፋንዳሜንታል ፀገም ኣለዎ ማለት እቲ ዝዛረቦ ዘሎ ተፀሊሉ ኣሎ፣ ከይተፀሊሉ እቲ ሓቂ የውፅኦ ኣሎ ኢሎም እዮም ዝላገፅሉ ዘለዉ። ግን it's true, it's true። ዳርጋ እዛ ሃገር እዚኣ ንነብሳ ተረቢሻ እቲ ዞባ ትትርብሽ ዘላ ሃገር እያ ክንብል ንኽእል ብተዘዋዋሪ። አንመስልም። 50 ዓመት እኮ ነው እምሬት የበለጸገ የተከበረ የዓለም ሀገር የሆነው። አንመስልም። ዓመት መቁጠር ክንርመካ ከለኹ 50 ዓመት ዝገበረት ሃገር ካብኣ ትልምኑ ኣለኹም፣ 10 ዓመት ካብ ዝገበረት ሃገር ትልምኑ ኣለኹም፣ 100 ዓመት ካብ ዝገበረት ሃገር ትልምኑ ኣለኹም፣ ካብ ኩሉ ትልምኑ ኣለኹም። እዚ ድማ እዩ እቲ ፀገም ናትኩም። እቲ ፀገም ድማ ናይ ምልማን ልምዲ ስለ ዘሎ ደኣ እምበር ዝኣክል ነቲ ህዝብኹም ዝኣክል ፀጋ ስለ ተሳእነ ኣይኮነን። እቲ ሃገር ዝኣክል ፀጋ ባዕላ ኣፍርያ ህዝባ ክትኣሊ ምኽኣለት። እቲ ፀገም ግን ልዕሊ ዓቕምኻ ምንባር ተጀሚርካ ሕማም እዩ። ልክዕ ከምዚ ኣብ ኤርትራ ዘሎ ስድራ ሓደ ሓደ ብሓወላ ልዕሊ ዓቕሙ ዝነብር፣ እቲ ዝሕውል ዝነበረ ኣካል ምስ ተኣለየ ወይ ምሕዋል ተቋሪፅዎ ግን እታ ገዛ ኮምፕሊት ኣብ ውሽጢ ሓፂር ግዜ ኣብ ውሽጢ ወርሒ ክትዓኑ ትኽእል። ምክንያቱ መሰረት ስለ ዘይብላ፣ ናይ እቶት መሰረት ዘይብላ፣ ልዕሊ ዓቕማ ትነብር ስድራ ኢትዮጵያ ልክዕ ከምኣ ጌርኩም ረኣይዋ፣ ብሓዋላ ትነብር ሃገር እያ። ስለዚ ናይ ሓዋላ ጠጠው ምባል ኣብሶሉትሊ ጥሜትን ደርቅን ዝእትወላ ዘሎ ሃገር ኣብ ቀርኒ ኣፍሪካ፣ ኣብ ኣፍሪካ ቀዳመይቲ ኢትዮጵያ እያ ዘላ ኣብዚ እዋን እዚ። ምን ይጠቅመናል? እኛ እኮ የዓለም መሪ ነው መሆን የነበረብን። የዓለም መሪ። እንደ እድሜያችን የዓለም መሪ ነው መሆን የነበረብን። ምስ ኤርትራ ትወዳደሩ ከመይ ጌርኩም? መቀየር ነው በቃ። ቴድሮስ መጣ፣ ያልዘመተበት የለም። ዘመነ መሳፍንት ብለን ስንት መቶ ዓመት ነው በጨለማ ስንዋጋ የኖርነው። ዝኸበርካ ጀነራል፣ እቲ እንተቲ ናትኩም ኣብ ውሽጢ ዓድኹም ዘጋጠመኩምን ጸገምን ዕግርግርን ከም ጎረቤት መጠን ንሓዝን እንዲና፣ ኩሉ እዚ ትብልዎ ዘለኹም ታሪኽ ብተዘዋዋሪ ንዓና ሕምስ ምስ ኣቢሉ ድከትና ዘጽገበና ብምዃኑ፣ ብዘይወዓልናዮን ብዘይገበርናዮን ብሰንኪ እዛ እስኻ ትብላ ዘለኻ ሃገር ግዳይ ዝኾንና ህዝቢ ድማ ኣለና። ነዚኣ ኣብ ልብኹም እንተተኣትወልኩም እንተትልብሙ ክንደይ ጽቡቕ ነይሩ። መጀመርያ መጀመርያ ንነብስኹም ክትኮኑ፣ ንህዝብኹም ከተረጋግኡ፣ ካብኡ ንላዕሊ ድማ ንሕና ኤርትራውያን ብዓኻትኩም ብዙሕ ዋጋ ኢና ከፊልና። መጺኹም ጨፍጪፍኩምና፣ ንዘበናቶም መሳፍንቲ ትብሎም ዝነበርካ ዘዝሓየለ ዘዘጉርዐ ሰሰጊሩ ኣብ ኤርትራ ክንደይ ሽግር ይፈጢሩ። ማዕረ እቲ ታሪኽ ኣለና ትብሎ ማዕሪኡ ህዝቢ ኤርትራ ዋጋ ከፊሉ ኣሎ። ድሕሪ ክንደይ መስዋእትን ቃልስን ናጽነቱ ረኺቡ፣ ስቲል ግን ተተመሊስኩም ካብ ምሽጋሩ ዓዲ ኣይወዓልኩምን። ስለዚ ተስፋ ንገብር ቅልጥፍ ኢልኩም ክትልብሙ እሞ መጀመርያ ነብስኹም ድሒርኩም ድማ ንዓና ሰላም ክትቡና። ሁሉ ጊዜ ጦርነት ነው። ኧረ ይብቃ። እኔ ወታደር ነኝ፣ የሰራዊት አዛዥ ነኝ። ጦርነት አልፈልግም በፍጹም። ምክንያቱም ጦርነት ውስጥ እኔ የማዛቸው ወታደሮቼ ይቆስላሉ፣ ይሞታሉ። እንትን ይለኛል ማለት ይሰማኛል። እቲ ጸገም እንታይ ድዩ? ደሓን እስከ ንእሽተይ ኣብዚኣ ንስማዕ። እንታይ ትሓስብና እዩ? ናይ ሓደ ርግኣት ክፈጥሩላ ክብሉ እዮም ወይ ሰላም ከምፁላ ክብሉ እዮም፣ ራህዋ እውን ከምፁ ክብሉ እዮም ኢልካ ኣይትሓስብና እዩ። ናይ ሓደ ድራር ትምንዝዕ፣ ናይ ሓደ ምሳሕ ትምንዝዕ፣ ነዚ ትግጭልግም፣ ነዚ ትረግፅ። ናይ ጫካ ስርዓት እዩ። ናይ ጫካ ስርዓት ካብ ባህሊ ናይ ኣተሓሳስባ ዝተመስረተ እዩ። እዚ ሕጂ ንሪኦ ዘለና ተወዲኡ ድሕሪ ኩናት ኣብ ክዕዮ ተባሂሉ ኣጋጣሚ ከምዚ ናይ ናፅነትና ኣጋጣሚ መፅኡ ኮን ዶ ኮን ዓለም ተቐይራ ስለ ዘላ ሕጂ ናብ ዝሓሸ ክንኣቱ ኢና ዝበልናዮ እዘን ዝሓለፋ 30 ዓመታት ዝረኣናዮ ምስዚ ናይ ትማሊ ናይ ጃንዳ ይኹን ናይ ካልኦት መጋበሪኦም ኣብ ከከባቢኡ ተፈጢሩ ዘሎ ዘይርግኣት ናታቶም ቀንዲ ጠንቂ እዩ። ካልእ መመኽነይታ ኣለዎ ኢልካ ክትዛረብ እውን ኣይትኽእልን ኢኻ። መጋበርያ መጋበርያ እዩ። ዝበልዎ ዝገብር መኽሰብ ኣለኒ፣ ዝብላዕ ኣለኒ፣ ዘብል ኣለኒ ዝበሃል ከምዚ ናይ ወያነ ዓበይቲ ካድረታት ዝብልዎ ዝነበሩ። ጸግዒ ቅርሺ እንተሃበካ እንታይ ይጎድለካ? ምኽንያት ባይዘወይ ፕሪቶርያ ኣነ የምጻኽዎ። ኣነ ፈሪመ መጽየ ጽቡቕ ስራሕ ይሰርሕ ከምቲ ዝብሎ ዘለኹም ኳዕ ኣይፍርምን ኢለ ረጊጸ ይመጻኹ እሞ ተወሳኺ መስዋእትነት ክንከፍል ትግደደሉ ኩነታት እዩ ዝተፈጠረ። እታ ፕሪቶርያ ዝፈጠረት ምዕራብ ትግራይ ኣብ ትሕቲ ጸላኢ ክትወድቕ ዝገበረት ዝኾነ ይኹን ምንቅስቃስ ኮሌክቲቭሊ ከም መራሕቲ ኢና ፈጺምናያ። ስለዚ ንኣይ ብተፈለየ መንገዲ ትብጽሐኒ ነገር የለን። ፕሪቶርያ ኣይፈርም። No, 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 no. ትሪኦ ከለኻ ብኸብድኻ ስሒቕካ ትም ጥራይ ትብል። ኣንታ ዋላ ተሓመቐ ዓበደ ሰብ ከምዚ ዝጋገ ድዩ? ክሳብ ክንድዚ ከምዚ ግበር ጸፊዕኻ ቅርሺ ትወስድ ትሰብል። ከምኡ እናበለ ምስ ኣብዲ ኸይድ ኣሎ ኸይድ ክትብል ትኽእል። ኣብ መወዳእታ ግን ክትብል ትኽእል። ኣብ መወዳእታ ግን ናይዚ ናይ ዓለም ሰላም ዝዘርግ ዘሎ ቀጻሊ ህውከታት ዘምጽእ ዘሎ እንታይ እዩ ጠንቁ? ካበይ ካበይ ዝብገስ ዘሎ እንታይ ኢልካ ከይድካ ናብኣ ተበራት እዚኣ ሕጂ ዘላ ኩነታት ኣብ ከባቢና እንታይ ጽልዋ ኣለዎ? እዚ ሒዞሞ ዝጸንሑ ናይ 30 ዓመታት ስትራተጂ ፋሕፋሕ ኢሉ ተባታቲኑ እዩ። ሕጂ ብመንገዲ ዩክሬን ገይሮም ንሩስያ ክስዕርዋ እዮም እሞ ኩሉ ነገር ክውድእዎ እዮም እንድሕር ኢልካ በየናይ ዓቕምን በየናይ ሎጂክን ከምኡ ክኸውን ይኽእል? ጽባሕ ንግሆ ንቻይና ኮንተይን ክገብርዋ ተበጊሶም ወይ ክንቅርቅራ ኢና ክንድርታ ኢና ንቻይና ኢሎም ዝገብርዎ ጸወታ የዋጻጽኦም መስል በየናይ ሎጂክ ከምኡ ኢልካ ክትሓስብ? ነፍሲ ወከፍ መድረኽ ናቱ ቅርጺ እናፈጠረ ዋጋ ኣኽፊሉና እንድዩ በብተራ በብህብረ ክጸባጸብ ኣይጎይን ሕሳብ ከወራርዶ ድራማ ኣለዎ ታሪኽ ታሪኽ የቑዶ ዋላ የቑዶ ሃገረይ ሽለ ብፍላይ ኣብ ገለን ኣብዚኣ ኸኣ ልክዕ ኣዝያ ኣገዳሲት ኣናሊሲስ ብወዲ ጣባ ዝተዋህበት ኣላ ነዚ ዝሓለፈ እዋን እስከ ንስምዓያ። ገለን ዓመት 30 ገለን ዓመት ብፍላይ ኣብዘን 4 ዓመት ህወሓት ተኸተለተን ስትራቴጂካዊ ታሪኻዊ ጌጋታት ናቱ ውፅኢት ማለት እዩ። ሕጂ ኣሜሪካውያን ነዚ ኣብ ትግራይ ዘዕጠቕዎ ሓይሊ 1 ሚልዮንን ገለን ንኢትዮጵያ ክቕይራ እዩ ንኤርትራ ከዓ ዓዶኽዶኽ ከብለልና ኢሎም ዝሓሰብዎ እንታይ ኮይኑ ቅድድድ ዝበለ ቆርበት ስቕ ኢሉ ካላማደሪኡ ተቐዲዱ ንነብሱ ከዕሪ ነብሱ ንነብሱ ብቅድሚት ከምፃ ኣይከኣለን። ተበጃጂሉ ተሪፉ። ሕጂ ትግራይ ብናይ ከባቢና ኢኮኖሚ ብናይ ከባቢና ፖለቲካ ኣይኮነን፣ ብውሽጣዊ ፖለቲካ ብውሽጣዊ ቁጠባ ዝሕመስ ዘሎ ከባቢ እዩ። እቶም መራሕቲ ናይ ትግራይ ንህዝቢ ትግራይ ሞቢላይዝ ገይሮም ሕጂ ኣንጻር ኤርትራ ከዋግእዎ ኣይክእሉን እዮም። ቢኮዝ ቆሲሉ እዩ። እቲ ቆስሊ ናብ ጋንግሪን ተቐይሩ እዩ። እቲ ጋንግሪን ከማን ኣብ መጨረሻ ኣብ ሕድሕድ ግርጭት ክኣቱ ጠበንጃ ከምዚኣ ገይሩ ኣሎ። ትግራዋይ ኣይና ኢድ በንሓን ትግራይ ዓድወታይ፣ ዓጋመታይ፣ ኣክሱመታይ፣ ሽረታይ፣ ሰብዓ እንድርታ፣ ወዲ ተንቤን፣ ወዲ ራያ ኣብ ከምኡ ኣትዩ ኣሎ። ሕጂ ኣሜሪካ እዚኦም ኣይዋፅዋን እዮም። ዕዮ ገዛ ወዲኣ ናብ ኣብይ ኸይዳ። ኣብይ ከምቲ ተጸበየቶ ኣይኮነትን ኣሜሪካ። ሓደ ተመክሮ ኣሎ። ካልኣይ ኣብይ ንኤርትራ ከንበርክኽ ኣይክእልን እዩ። ዊዛኣውት ተጋሩ፣ ዊዛኣውት ተጋሩ፣ ብዘይ ተጋሩስ ንኤርትራ ከንበርክኽ ኣይክእልን ከም ዝኾነ ኣብይ ዓቕሙ ሪኣቶ። ካልኣይ ኤርትራ ትበሃል ሃገር ጸረ ኣብይ መርገጽ እንድሕር ሒዛ፣ እዚ በምሓራ መጺኡ ዘሎ ምንቅስቃስ ከዓ ኤርትራ እንተ ደኣ ኣብኡ ኢንቮልቭ ገይራ፣ ኢትዮጵያ ትበሃል ሃገር ፋይናል እዩ። በቃ የለን። እቲ ቻንስ ክባላሸዋ እዩ። ሶ ኣሜሪካ ቀልጢፋ ናይ ፖሊሲ ለውጢ ክትገብር ኣለዋ። ናበይ መፂኣ ኣሜሪካ? ነታ ቅድሚ 23 ዓመት ድጠለመትና ናይ ባድመ ተግበር ትብለና ኣላ። ሕጂ ዮሃና እየ ድብለኩም ኣነ፣ ካልእ ኣይብለኩም። ደይሲ ኢና ክንብል ነርና። ኣምሓራ ዶ ትግራዋይ ዶ ዓድዋ ዶ ገለመለ ጨምለቕለቕ ትብል ነበረት ኣሜሪካ። Without nothing፣ ሓንቲ ነገር የብላን ኣሜሪካ። ጨምለቕለቕ ክትብል ፀኒሓ፣ ኣብ መጨረሻ እዚኣቶም ለኪሞም ኣፀፊኦም። So እዚኣ ኣናሊሲስ ናይ ወዲ ጣባ ብጣዕሚ ፅብቕቲ ዝኾነት ሓበሬታ እያ። ኣብ ብተደጋጋሚ ንዑ ዝመሳሰል ኣናሊሲስ እውን ኣነ ሂበኩም ነይረ። I think እዚ እውን ከም ተወሳኺ እውን ክንሪኦ ንኽእል። ንግረ መንገደይ ምስ ዝናሓወስኩ ከርእየኩም እየ። መንግስቲ ኢትዮጵያ ካብ መጠን ንላዕሊ የንቆልቁል ኣሎ። ንኣቢ ድማ ብኩሉ መንገዲ ፌይል ገይሩ እዩ። መንግስቲ ኣቢ ወይ መንግስቲ ኢትዮጵያ ብኩሉ መለክዕታት ንኣሜሪካ ከምዘየተኣማምና ዝተፈላለየ መረጋገፂ ኣለና። እቲ መረጋገፂ ዝበኩም እንታይ ክኸውን እዩ? መጀመርያ እንታይ ኢና ክንዛረብ ዘለና ኣብዚ? መንግስቲ ኣሜሪካ ኢትዮጵያ ኣንከር ስቴት ናቱ እያ ነይራ። ናቱ ወሳኒት ኣብቲ ዞባቲ ሓጋዚት ንዕኡ ወይ ከዓ ተመቻችእ ሓይሊ እያ ነይራ ቀደም። ብፖለቲካ ስለ ዘይተረጋገት ነቲ ኣንከር ስቴት ናብ ኬንያ ኣሰጋጊርዎ ኣሎ። ኦኬ፣ ጉዳይ ናይ ሶማልያ ክትሕግዞ ይደሊ ነይሩ። ጉዳይ ናይ ሶማልያ ከም ዘይክእሉ ስለ ዝፈለጡ፣ ጉዳዮም ስለ ዝኸፍት ዘሎ እንታይ ገይሮም? ንሶማልያ ኣብቲ ናይ ወታደራዊ ፀገም ዝነበሮም ኣልዮም፣ ካብ እገዳ ኣልዮም፣ ከምኡ ድማ ነቲ ዝነበሮም ዕዳ ካብ IMF 4.5 ትሪልዮን ቢልዮን ኣጉዲሎም፣ ሕጂ ሃገርኩም ህነፁ ኢሎሞም ኣለዉ። ኣብዚ ምህናፅ ናይ ሃገር ድማ መን እያ ዓብ ኣበርክቶ ገይራ? ኤርትራ። ከምኡ ድማ ቱርኪ እውን ትሕግዞም ኣላ ኣብቲ ወታደራዊ ኣብ ምህናፅ ዝበሃል። ክልቲኡ ኣብ ቁጠባኦም እውን ቱርኪ ብዙሕ ትሕግዝ ኣላ ኣብቲ ዓዲ። ስለዚ ሶማልያ እውን ኢትዮጵያ ሓንቲ ክትገብሮም ከም ዘይትኽእል ከይዶም ናይ ሶማልያ ይገብሩ ኣለዉ። ጉዳይ ናይ ሱዳን ባዕሎም መፂኦም እቶም ኣብኡ ክሽምግሉ ስዑድያ ዶ ኢማራት ዶ ገለ ዝበልዎ ስለ ዘይሰለጠ ባዕሎም መፂኦም ጉዳይ ናይ ሱዳን እውን ገለ ክገብርዎ ይፍትኑ ኣለዉ። Why is that? ካብ ኢትዮጵያ ተስፋ ስለ ዘይብሎም። ብቁጠባ ኣብ ቁጠባ ነቲ ሃገር ከምዚ ትርእይዎ ዝፀናሕኩም መጀመርያ ብቁጠባ ክንጅምር። ኣቢ ኣብዚ እዋን እዚ ብቁጠባ እቲ ሃገር ሎሚ ሓደ ፊች ዝበሃል ክሬዲት ሬቲንግ ኤጀንሲ ማለት እዩ፣ ቁጠባ ናይ ኢትዮጵያ ካብ ኣብቲ ዝተሓተ ደረጃ ትሪፕል C ንታሕቲ ደረጃ ዳርጋ እቲ ቦንድ ናይ ኢትዮጵያ ሲ ገንዘብካ ከምዚ ቁማር ትብላዕ ዘለኻ ማሽን ክትብላዕ ከም ምዃንካ ቦንድ ወይ ከዓ ንኢትዮጵያ ንመንግስቲ ኢትዮጵያ ምልቃሕ ማለት ሲ ገንዘብካ ኣይትፀበዮ ቅበፆ ዝዓይነቱ ደረጃ ሬቲንግ ገይርዋ። ስለዚ ዝኾነ ሰብ ቦንድ ናይ ኢትዮጵያ ክገዝእ ዝኽእል የለን ማለት እዩ። ኢንፋክት ኣብ ላዕሊ ትርእይዎ ዘለኹም ኣብዛ ቻርት ክልተ B፣ BB ፕላስ እንድሕር ኮይንካ ትሕቲኡ ተኮይኑ ብምሉእ እቲ ቦንድ ጃንኪ ዝበሃል ወይ ከዓ ንኢንቨስትመንት ዝቁፀር ዓይነት ሬቲንግ የብሉን ማለት እዩ። እስኻ ክትገዝኦ ዘለካ ቦንድ ትሪፕል A ተኮይኑ፣ ትሪፕል A ዘለዎም ቦንድ መን እዮም? በዓል ስዊሰርላንድ፣ ምናልባት ኖርወይ፣ ስዊሰርላንድ፣ ኣሜሪካ እውን የብላን ከምኡ። ስዊሰርላንድ፣ ኖርወይ፣ ሜይቢ ጀርመኒ፣ I don't know፣ ምስ ሕጂ ዘለዎ ክንዱ ኣለዎም ድዩ? እተን ቶፕ ሃገራት ዝበሃላ፣ ብርግፅ ኮይነ ክነግረኩም ዝኽእል ስዊሰርላንድ ወይ ኖርወይ፣ እዘን ክልተ ሃገራት ትሪፕል A ክህልወን ይኽእል እዩ። ሽዑ ኣሜሪካ ምናልባት ክልተ A ፕላስ ክህልዋ ይኽእል እዩ፣ ወይ ክልተ A ከምታት ናይ ኣሜሪካ እውን ታሕቲ ገፁ እናወረደ እዩ። ምስ ናይ ደረጃ ዕዳ ናይ ዘለዎም ፖለቲካዊ ውግእ ገለመለ ኩሉ ነቲ ሬቲንግ እናጎደለ እዩ ዝኸይድ ማለት እዩ። ስቲል ግን ኣሜሪካ ላዕሊ እያ ዘላ። ኦልሬዲ እታ ቀያሕ መስመር ትርእይዋ ኣለኹም፣ ካብ ሰለስተ B ማይነስ ንታሕቲ ዘሎ ክልተ B ፕላስ ተኮይንካ ንታሕቲ ዘሎ ንኢንቨስትመንት ክትቆፅሮ የብልካን፣ ዳርጋ ቁማር ዓይነት እዩ። ናን ኢንቨስትመንት ግሬድ ወይ ከዓ ስፔኩላቲቭ ኣሰት፣ ልክዕ ከምዚ ቁማር ትበልዕ፣ ተበሊዕካ ላዕሊ ትኸስብ፣ ተዘይኮነ ድማ ትኸስር። ናይ ኣብቲ ዝተሓተ ደረጃ ዘሎ ድማ ዳርጋ C ደረጃ ዘሎ ናይ ኢትዮጵያ ኣብኡ ደረጃ ኣውሪዶም ኣለዉ። ዳርጋ D ክወርድ ናይ መወዳእታ ክፋል እዘን 14 ምስ ሓለፈ ናብ D ኢን ዲፎልት ስቴት ዘሎ ወይ ከዓ ሕጂ ኣብቲ CC ዘሎ እዩ ዘሎ። ምናልባት 10 መዓልቲ ተሪፎም ኣሎ። ኣብአን እንተዘይከፊሎም ናብቲ ደረጃ ክወርድ እዩ። ስለዚ ካብቲ ካፒታል ማርኬትስ ገንዘብ ክረኽቡ ይክእሉን እዮም። እዚ ድማ ብቁጠባ ኣቢ ናቱ ካድረታትን ቁጠባ ከም ዘይክእሉ፣ ብፖለቲካ እታ ሃገር ኣብ ዝተፈላለየ ቦታ ብውግእ ኣብ ትግራይ ናማኢት ኣሽሓት ዝቐተለን ዝቐትል ዘሎን ብጥሜትን ብገለን፣ ኣብ ኩነታት ናቱ መግለፂ ተወሳኺ እውን ኣብዚ ቀሪበልኩም ኣለኹ። So extremely speculative level ትዝለ the lowest level እዮም ዘለዉ። እዚ ድማ ሓድሽ ኢንቨስትመንት ናብቲ ዓዲ ክመፅእ የለን። ካበይ መፅዩ? ስቕ ኢለ ከይከውን ከይመስለኩም፣ ካብዚ ፊች ዝበሃል ኣብ ሮይተርስን ወፂኡ ነይሩ እዚ ሓበሬታ እዚ ማለት እዩ። ስለዚ ካብ ክረዲብል ወይ ከዓ ኣብ ቢዝነስ ወርልድ ተኣማንነት ካብ ዘለዎም ቦታታት ኢና ነምፅኦ ዘለና። ከምዚ ንኢትዮጵያ ንምብልሻው ወይ ሽማ ንምፅያቕ ገለመለ ኣይኮነን። እዚ ድማ ኣበይ ክረአ ሕጂ? ብፖለቲካ ፌል ገይሮም፣ ብኢኮኖሚ ፌል ገይሩ ኣቢ። ስለዚ እታ እንኮ ተሪፋ ዘላ እንታይ እዮም ክገብሩ ዝፍትኑ ዘለዉ ኣሜሪካ? ምስ ካልኦት ኣብቲ ጎረባብቲ ዘለዉ ዝምድናታት ንምዕራይ። And that's why እዚ ሕጂ ንሪኦ ዘለና ድሕሪ 23 ዓመት ኤርትራን ኢትዮጵያን ጉዳይ ዶበን ክዕርይኦ ኣለዋ። ከም ብሓድሽ እቲ ጉዳይ ናይ ዶብ ናይ ክልቲኤን ሃገራሲ ገለ ነገር ክግበረሉ እንተዝኽእል ዝብል ዘረባ ጀሚሮም ዘሎ ማለት እዩ። ካብ ዜሮ ዝተበገሰ ዘረባ ኣይኮነን እዚ። ምክንያቱ ኩሉ እቲ ዝነበረ ዕድላትን እቲ ተኽእሎታትን ፌል ስለ ዝገበረ፣ the last resort፣ ናይ መወዳእታ ነጥቢ ናቶም ዘላ ሕጂ እንታይ እዩ? ብዝተኻለ መጠን ሰላም ክንእውጅ ክንክእል ኣለና። ምስ ኤርትራ ድማ ብኸመይ መንገዲ ናይ ሰላም መንገዲ ክንጅምር ንኽእል፣ እንታይ ዓይነት ቋንቋ ክንደሊ ንኽእል ንዝብል፣ ኤርትራ ካብ ነዊሕ እዋን ትደልዮን ትፅውዖን ትሓቶን ዝነበረ እንታይ ነይሩ? ዶብና ይተሓንፀፀልና እያ ትብል ነይራ። ስለዚ ንኤርትራ ምናልባት ምስ ኤርትራ ከረዳዳና ዝኽእል ጉዳይ ናይ ዶብ ከነልዕሎ ኣለና ብምባል ናይ ኣሜሪካ ስቴት ዲፓርትመንት፣ ናይ ዩሮፒያን ፎሬን ፖሊሲ፣ ከምኡውን ናይ ዓዲ እንግሊዝ ሰለስቲኦም ኤርትራን ኢትዮጵያን ጉዳይ ናይ ዶብ የለዓዕልዎ ክብሉ ከለዉ፣ ብካልእ መንገዲ ኸ እንታይ እዩ ናብዚ ዘብፅሖም ዘሎ? ስለምንታይ እዮም ቸንጅ ኦፍ ሃርት ወይ ከዓ ልቦም ክቕይሩ ክኢሎም ድሕሪ እዚ ኩሉ ዓመታት ድሌት ናይ ኤርትራ ጥሒሶም ይኸዱ ድሕሪ ምንባር ንዝብል ድማ ብካልእ መንገዲ እንተሪኢኹሞ ድማ ተመሳሳሊ ኣርእስቲ ድማ ኣለዎም። ሕጂ ምስዚ ሎሚ ዘጋጠመ ኩነታት ድማ ኣተሓሒዝና ክንሪኦ ንኽእል ማለት እዩ። እዚ ከዓ ኣብዚ እውን ክንሪኦ ንኽእል። ሓደ ፍሉይ ልኡኽ ናይ ኤርትራ፣ ናይ ቻይና ኣብ ቀርኒ ኣፍሪቃ ማለት እዩ፣ ኣብ ፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ማለት እዩ፣ ኣብ ቤት ፅሕፈት ናቱ ናይ ቻይና ስፔሻል ኤንቮይ፣ ልክዕ ከምቲ ናይ ኣሜሪካ ስፔሻል ኤንቮይ እቲ ማይክ ሃመር ዝበሃል ኣብቲ ቀርኒ ኣፍሪቃ ዕግርግር ክገብር ዝቐነየ፣ ከምኡ ድማ ሕጂ ድማ ናይ ቻይና ፍሉይ ልኡኽ ድማ ናብ ኤርትራ ኣትዩ ኣሎ። ቀጥታ ካብ ቻይና ተበጊሱ ኣይኮነን። ምክንያቱ ምስ መንግስቲ ናይ ኢትዮጵያ፣ I think at least ምስ ምክትል ፕሬዚደንት ናይ ኢትዮጵያ ወይ እውን ሚኒስትር ጉዳያት ወፃኢ፣ ኖ፣ ምስ ምክትል ፕራይም ሚኒስተር ናይ ኢትዮጵያ፣ ከምኡ እውን ሚኒስትር ጉዳያት ወፃኢ ናይ ኢትዮጵያ ተራኺቡ ነይሩ። ንትግራይ ከይዱ እውን ምስ ጌታቸው ረዳ ተራኺቡ ነይሩ። ከም መቐፀልታ ናቱ ድማ ናብ ኤርትራ መፂኡ ኣሎ። ስለዚ ቻይና እንታይ ክትገብር ትፍትን ኣላ? ብዘይ ዝኾነ ይኹን ሓበሬታ ካብዚ እንተንቢብካ እንታይ ትፍትን ኣላ ቻይና? ኣብቲ ቦታ እቲ ውግእ ንኸይለዓል፣ ፀገም ንኸይለዓል ታሕቲ ገፃ ከተውርድ ትፍትን ኣላ። ስለዚ እቲ ቦታ እቲ ንኩለን ሃገራት እዚ ኩሉ ዝገብር ዘሎ እንታይ እዩ? ሓደ ካብቲ ቅልጡፍ ስጉምቲ ናብዚ ዘምፅኦም ዘሎ እንታይ፣ ዋላ ንቻይና ዋላ ንኣሜሪካ ኣብዚ እዋን እዚ እቶም ኣብ የመን ዘለዉ ሁቲ ነቲ ቀይሕ ባሕሪ ሓዊ ወሊዖምሉ ስለ ዘለዉ፣ ትማሊ ድዩ ሎሚ ሓንቲ መርከብ ሃሪሞም ኣለዉ። ካልእ መርከብ ድማ ትማሊ ድዮም ገለ ከዓ ሒዞም ኣለዉ። ናይ ሓደ ካምፓኒ ናይ ዴንማርክ ዝውንና ንእስራኤል ትኸይድ ዝነበረት ሒዞም ኣለዉ። ሕጂ ድማ ሓንቲ መርከብ ተሃሪማ ኣላ። ብዙሕ ነገር የጋጥም ኣሎ። ስለዚ ሴኪሪቲ ናይ ቀይሕ ባሕሪ ኣብ ዴንጀረስ ለቨል በፂሑ ስለ ዘሎ ወይ ከዓ ኣብ ሓደገኛ ኩነታት በፂሑ ስለ ዘሎ እንታይ ክገብሩ ይፍትኑ ኣለዉ? ከመይ ጌርና ነዚ ቦታ እዚ ፀጥታ ከነውሕስ ንኽእል? One of the most important thing ድማ እቲ ንውግእ ታህዲድ ዝገብር ዝነበረ ናይ ኣቢ ስርዓት ስለ ዝኾነ፣ እሱ ጥራይ ዘይኮነ ከዓ ቻይና ከም ብዙሕ ኣለቃሒት ናይቲ ሃገር ማለት እዩ፣ ሕጂ እውን ንዕኡ ንከተተሃዳድእ ግድን እያ ልኡኻታ ገይራ ዲፕሎማታ ክሰድድ ማለት እዩ። ስለዚ ንኢትዮጵያ ረኺቦም፣ I think ኣብዚ እዋን እዚ ኣቢ እቲ ጉዳይ ቀይሕ ባሕሪ ጠቕላላ ይገዲፍዎ ዘሎ፣ ብዛዕባኡ ይዛረብ የለን፣ ካድረታቱ ይዛረቡ ኣለዉ። ከምቲ ቀደም ዝነበረ ብውግእ ዶ ብቅልፅም ዶ ብሓይሊ ዶ ዝብል ግን እቲ ቋንቋ ጎዲሉ ኣሎ ይመስል to some extent ማለት እዩ። ውሽጣዊ ጉዳዮም ከፊእዎም ኣሎ፣ ናይ ኢኮኖሚ ከፊእዎም ኣሎ ማለት እዩ። እቲ ናይ ኣሜሪካ ድማ ኣብቲ ጅቡቲ ኣብ ድሕሪ ምካየዶም ነቲ ጉዳይ ናይ ሱዳን ብዕቱብ ናብ ሽምግልና ክመፅእ ይደልይዎ ኣለዉ። ንኢማራት እውን ሓውሲ ኢድኪ ስሓቢ ዝዓይነቱ መልእኽቲ ኣመሓላሊፎምላ ኣለዉ። ዳይሬክት ኣይኮነን ግን ኢንዳይሬክትሊ ዝኾነ ሃገር ኣብቲ ጉዳይ ናይ ሱዳን ኢንቮልቭ ዝገብር ዘሎ ጠጠው ክብል ከም ዘለዎ ገይሮም ኣለዉ። ናብ ኤርትራ ሕጂ ምኻዶም ድማ ቻይና ቀይሕ ባሕሪ ምናልባት ልዕሊ ኣሜሪካ፣ ማዕረ ኣሜሪካ፣ ልዕሊ ኣሜሪካ እንተዘይኮይኑ ወይ ማዕረ ኣሜሪካ ኣገዳስነት ኣለዎ ቀይሕ ባሕሪ ንቻይና። ምክንያቱ ብምሉእ ንግዲ ናቶም ናብ ኤውሮጳ ዝኸይድ ብቀይሕ ባሕሪ እዩ ዝሓልፍ። ካልኣይ ነዳዲ ናቶም ዓቢ ጽልዋ ኣለዎ። ስለዚ ናይ ቀይሕ ባሕሪ ጸጥታ ንቻይና ካብ መጠን ንላዕሊ ኣገዳሲ እዩ። ከምኡ እውን ናብ ኣፍሪቃ ትገብሮ ንግዲ እውን እንተኾነ። ስለዚ ኣብቲ ዞባ እቲ ቻይና ብተደጋጋሚ ንፕሬዚደንት ኢሳያስ ከመይ ዓይነት ኣቀባብላ ኣብ ቻይና ገይሮም ኣለዉ ነይሮም። እዚ ድማ ንምንታይ ዘተንባሃካ ምስ ቻይና ምስ ኤርትራ ጥቡቕ ዝምድና ክገብሩ ከም ዝደልዩ፣ ግን ኣሜሪካ ትገብሮ ዘላ ኣብቲ ዞባ ሰላም ርግኣት ትደልላ፣ ኤርትራ ድማ ገለ ነገር ምስ ኤርትራ እውን ክመሓይሽ ዝምድና ዝደልዩ ይመስሉ እየ ዝብል ዘለኹ። ትሕቶ መንግስቲ ኤርትራ ይደሊ ድዩ ኣይደልን ካልእ ኣርእስቲ እዩ። ግን እቲ ኤርትራ ትደልዮ ቅድመ ኩነታት ምቕባሎም ወይ ድማ ነቲ ናይ ዶብ ጉዳይ መዕለቢ ንክረክብ ጠለባት ምቕራቦም ንዘበናት ኤርትራ ትደልዮ ዝነበረት እያ። ስለዚ እቲ ቅድመ ኩነት ናይ ኤርትራ ዘማልኡ ይመስሉ እሞ ምናልባት ምስ ኤርትራ እውን ዘረባ ክገብሩ፣ ምስ ኤርትራ ከዓ ዲፕሎማሲ ይደልዩ ይኾኑ እዮም። ስለምንታይ ንኤርትራ ወይ ኣብ ኤርትራ ዘሎ መንግስቲ ወላ ብትኽክል ዘይደልይዎ እንተኾኑ ኣማራፂ ስለ ዘይብሎም ኣብዚኣ ሞመንት እዚኣ፣ ኣብዚኣ ግዜ እዚኣ ኣማራፂ የብሎምን ጥራይ ዘይኮነ ንሳቶም ምስ ኤርትራ እንድሕር ዘይተዘራሪቦም ቻይናን ራሽያን መፍተቶም ረኺቦም ማለት እዩ። ስለዚ ከመይ ጌርካ ምስ ኤርትራ ዝኾነ ነገር ክትገብር ትኽእል፣ ኣፍ ደገ በየን ጌርካ ክትኣቱ ትኽእል እውን ዘናድዩ ዘለዉ ዝፍትሹ ዘለዉ ይመስሉ። ምስ ኤርትራ እንተዘይሰሊጥዎም ግን ብርግፅ ኣብ ሱዳን ቦታ ክሕዙ ከም ዝደልዩ ዘለዉ ከዓ ንፁር እዩ። ጉዳይ ናይ ሱዳን ንህዝቢ ሱዳን ደንጊፆም ኣይኮነን። ድንጋፀ ዝበሃል የለን ኣብ ፎሬን ፖሊሲ ናይ ኣሜሪካ። ሰብ ይሙት ኣይሙት ኣይግድሶም እዩ። በቲ ፖሊሲ ናቶም ክትሪኦ ከለካ ረብሓ ናቶም እዩ ቀዳምነት ዝወሃብ። ስለዚ ኣብ ኤርትራ እንተዘይሰሊጡ ድማ ንኤርትራ ሽግር ክትፈጥር ትኽእል። ኣብ ሱዳን ግን ሓደ ኣገዳሲ ቤዝ ክህልዎም ይኽእል። ምክንያቱ ኣብ ግብፂ ኣለዎም፣ ኣብ ሱዳን ክህልዎም ይኽእል፣ ናይ ኤርትራ ድማ። ስለዚ እዚ ኩነታት ናይ ቻይና ልኡኽ ናብ ኤርትራ ምምፅኡ ድማ ኣገዳስነት ኣለዎ። ኤርትራ ኣካል ናይቲ BRI ዝበሃል ቤልት ኤንድ ሮድ ኢኒሽቲቭ እያ ምስ ቻይና። ቻይና ድማ ኣብ ኤርትራ ዘሎ ዕደና መብዛሕትኡ ዝለዓለ ብርኪ ወናኒት እያ። ስለዚ እንታይ እዩ ዘደናጉያ ዘሎ ቻይና እውን ኣብ ኤርትራ እቲ ኢንቨስትመንት ከይትገብር ወይ ቀልጢፋ ከይትሰርሕ ስቲል ኣይርዳእንን እዩ። ምክንያቱ እቲ ናይ ዕደና ቦታታት፣ እቲ ናይ ኩነታት ፖለቲካዊ ድዩ ምስ ኤርትራ ፅቡቅ ዝምድና ክገብሩ ከም ዝኾኑ ይንገር ነይሩ። ግን 2023 ኦልሬዲ ትውዳእ ኣላ። ኣነ ከም ዝረኣኹ ሓደ ሜጀር ናይ ቻይና ኢንቨስትመንት ወይ ገለመለ ኣይረኣኹን ወይ ኣይሰማዕኩን ኣብ ሚድያ ዝወፀ። ብታሕቲ ታሕቲ እንታይ ይስራሕ ኣሎ ኣይፈልጥን እየ። ብሓፈሻ ግን ምስ ቻይና ኣብ ሓደ ላይን ኣለዉ። ኣይዲዮሎጂካሊ እውን ተመሳሳልነት ኣለዎም። ኣብ ፖለቲካዊ ስነ ሓሳብ ናይ ኤርትራ ናይ ቻይና እውን ተመሳሳልነት ኣለዎ። ኣብ ፖለቲካዊ ኣቅዋም ናቶም ወይ ከዓ ኣብ ፖዚሽን ናቶም እውን ኣብ ተመሳሳሊ እዮም። ስለዚ ቻይና ምስ ኤርትራ ንኸይትሰርሕ እንታይ እዩ ጠጠው ከብል ዝኽእል? ኦፍኮርስ ናይ ኣሜሪካ ገለ መለታት ኣሎ እንድዩ፣ ግን ኣይ ዶንት ኖው፣ ቻይናስ ኣብ ኤርትራ ሞር ኢንቨስትመንት ሞር ክሰርሕ ትፅቢት ትገብር በቲ ናይ ፖለቲካ ናይ ኣይዲዮሎጂካውን ስምምዕነት ናይ ክልቲኦም ሃገራት። በት እሱ ናብ ንካልኦት ክንገድፎ ኢና። ምስ ግዜኡ ምስ ወፀ እቲ ሓበሬታ ክንሪኦን ክንዛረበሉ ንኽእል ንኸውን። ግን ናብ ኤርትራ ኣትዩ ኣሎ። ብወገን ኢትዮጵያ ድማ ነቲ ቁጠባ ናቶም ሕማቕ ዝኸይድ ዘሎ፣ ሎሚ ምስቶም ኢንቨስተርስ ናይ 1 ቢልዮን ቦንድ ዓዲጎም ዝነበሩ እሞ እቲ 33 ሚልዮን ኩፖን ክኽፈሎም ዝግባእ ዝነበረ እሞ ኢትዮጵያ ዘይከፈለቶ፣ ምስኦም ብቐጥታ ናይ ሰዓት ዝኸውን በቲ ስቴት ሚኒስተር እዮብ ዝበሃል ተራኺቡ ነይሩ። ምስኦም ገንዘብ ክኸፍል ኣይኮነ እንታይ ኢልዎም፣ ንኻልኦት ሓግዙና ንብል ስለ ዘለና ንስኻትኩም ምስኦም ኮይንኩም ሓግዙና ኢልዎም። ስለዚ ምናልባት እዛ ቴሌፎን ምድውዋል ገለ መፍትሒ ተምፅእ ትኸውን ይበሃል ነይሩ፣ ግን so far as we can see መፍትሒ ከም ዘይብሉ፣ እቲ ቁጠባ መሊሱ ክበላሾ ናብ ሕማቅ ክኸይድ ከም ዝኽእልን እምበር ንዑ ክዕሪ ዝኽእል ኩነታት ከም ዘየለ ምግንዛብ የድሊ ማለት እዩ። ስለዚ ጉዳይ ናይ ኢትዮጵያ ኢኮኖሚካሊ ናብ ፅቡቅ ኣንፈት ይኸይድ ከም ዘየለ ንርኢ ኣለና ማለት እዩ። ሕጂ ናበይ ክንከይድ ኢና? ፕሊስ ላይክ ግበሩ፣ ሰፖርት ግበሩ። ናብቲ ጉዳይ ናይ ኤርትራውያን ክንከይድ ኢና። መጀመርያ እስከ በዚያ ንጀምር። ቅድሚ ናብቲ ናይ ፖዚቲቭ መልእኽቲ፣ እዚ ደንበ ተቃውሞ ዝገብሮ ዘሎ እስከ ንስማዕ። መችስ ፌስቲቫል ወላ ኣብ እስር ቤት የእትወካ፣ ዕድሜኻ ምሉእ ከእስረካ ድኽእል። ናብ ፌስቲቫል ክኸይድ መንእሰይ ክትከይድ ኣለካ፣ ህይወትካ ክትህብ ኣለካ ንሃገርካ እዩ ንፍቕርኻ። ኣብ ናይ ፌስቲቫል ኣብ ናይ ቤተክርስትያን ምስ ኮነ ካብ ኤርትራ ድመፁ ቅሽቲ ወችስ ቤተክርስትያን ኣብ ኤርትራ ዓፅዮም ናብዚ እንዳመፁ ክንዲ ብሓንሳብ ኮይንና ድምፅና ንሃብ ንሕተት ክንዲ ዝበሃል ኣይከውንን እዩ ኢሎምና ስለ ደለዉ ፅባሕ ንግሆ ፕሊስ ብሙሉ ቅድሚ ናይ እዚኦም ምጅማረይ ይቕረታ፣ ሓንቲ እዚኣ ኣገዳሲት መልእኽቲ ምስቲ ናይ ቁጠባ ትኸይድ። መዓልታዊ ሰብ መይቱ ትሰምዕ፣ ሰብ ሓሲሩ ኣብን ሬሳ ክትርኢ ብጣዕሚ ኢኻ ትሽቑረር። ኣብ ሬሳ ኣባና ክቡር እዩ። ሰላምታ ጌርካ ኢኻ ሬሳ ክሓልፍ ከሎ እንተሕልፎ፣ ብሕማም ባባጅጎ ዝወሰዶ ሕማም ዝሞተ ማለት እዩ። ነዚ ሬሳ ፈቐዶ ጎደና ክትርኢ መን ዘምፅኦ እዩ? እዚ መዘዝ እዚ ዝበልናዮ ዘምፅኦ እዩ። ምዕራባውያን ወይ ኣሜሪካውያን ብቐጻሊ ኣብ ኣፍሪቃ ገጾም ዝጎዩ ዘለዉ፣ ከም ማራቶን ዝጓየዩ ዘለዉ፣ እዚ ክበካ፣ ልቓሕ ክበካ፣ ኤይድ ወይ ረድኤት ክበካ ዘብሎም ዘሎ እንታይ? ብናጻ ኣሎ? ቢልዮን ክበካ። ቢልዮን ንዓይ እንታይ ይገብረለይ? ከምቲ ሕብረተሰብና ዝብልዎ፣ 50 ለሚን ንሓደ ሸኸም ንብዙሕ ጨና እዩ። ንብዙሓት ጨና እዩ። እዚ 1 ቢልዮን ናቶም ንህዝቢ ኣፍሪቃ ወይ ፖፑሌሽን ናይ ኣፍሪቃ ነዚ ኮንቲነንት ሙሉእ ጨና እዩ እምበር ሳንቲም እውን ኣይበጽሓንን እዩ። 1 ቢልዮን ንዓይ ጃፓን እንተሂባ ወይ 1 ቢልዮን 2 ቢልዮን ኣሜሪካ ምሳሕ ዝበሃል የለን። ናጻ ዝበካ ኣካል የለን። ኣሜሪካ ብናጻ ክትበካ፣ ሽዑ ኣሸንጉሊት ትጻወት መጺኣ። ተዋስኦ ትሰርሓልካ። ንርኢ ኣለና እኮ ኣብ ኢትዮጵያ፣ ካብ ዘመነ ሃጸ ቴድሮስ፣ ሃጸ ዮሃንስ፣ ሃጸ መነሊክ፣ ንጉስ ሃይለ ስላሰ፣ ደርግ ትማል ናይ መንግስቱ፣ ብዝኸፍአ መልክዑ ማለሊት ብልቓሕን ሽሕጣንን ንህዝቢ ኢትዮጵያ ኣብ ዕዳ ኣእትይዎ። ኣብ ግዜ ናይ ወያነ ኢትዮጵያ። ኤግዛክትሊ። ኣብዛ ሰዓት እዚኣ ወያነ ዝሸለሞ ንህዝቢ ኢትዮጵያ ዕዳ ናይ 30 ቢልዮን ተሸኪሙ ይርከብ ኣሎ። ከምዚ ቫይረስ። 14 ቢልዮን ካብዚ ቻይና ዘለቀሐቶን። ነዚ በፍንጫኻ ወይ ኣውፅኣዮ ወይ ኣነ ዝደልዮ ግበር እያ እታ መልሲ። ኣሜሪካ ትመፅእ ትእውጅ፣ ሴም ሰክስ ፈርም። ትፍርም። ኣማራፂ ሕራይ ጥራይ ክትብል። ሴም ሰክስ ሕራይ። ከምዚ ግበር ሕራይ። ኣነ ገንዘቦም በሊዐ እምቢ ክብል ተኾይነ ክመልሶ ክኽእል ኣለኒ። መሊሶም ብኡ ትም ኣይብሉን እዮም። ዋጋ ከኽፍሉን እዮም። ክሳብ ኣላማጣ ከይደ ኣነ ሃገርካ ከመሓድር፣ ኤምባሲታት ናይ ኣሜሪካ መፂኦም ጋሽ በርካ ከይዶም ክዕንድሩሉ፣ እከለ ኺድ፣ ኣምባሳደር እከለ ኣብዚ ተቐየር፣ እዛ ስቴት እዚኣ ናትካ ኣይኮነትን፣ ኪድ ተስእ፣ ንትግራይ ሃብዋ እዛ መሬት እዚኣ፣ ክሳብ ከምዚ እኮ እዮም ከመሓድሩኒ፣ ውሽጠይ ኣትዮም ማለት እዩ። ስለዚ ህዝቢ ኤርትራን መንግስቲ ኤርትራን ነዚ ቀደም ቀደም ነቒሕሉ። It's very, very interesting. I think ዋላ እቲ ፖለቲካሊ እቲ ደሓን እቲ ናተይ ኮመንታር ድሓር ክበኩም እየ። ሕጂ ናብዚኦም ጎኒ ጎኑ እዚኣ መልእኽቲ እውን ኣላትኒ። ቁም ነገር ገይረ ክመጽእ እየ፣ ኣብ ዓዲ ከምኡ ዓይነት ዕድል የለን፣ ቁሩብ ዶ ኾን ካብዝን ካብትን ኣኻኺበ ምለስ ንገዛይ ክብል ነውሪ ኣይኮነን። ከምኡ ዓዱ ጠሊሙ፣ ዓዱ ገዲፉ፣ ህዝቡ ገዲፉ፣ ስድርኡ ገዲፉ ማለት ግን ኣይኮነን። ሕጂ እቲ ኩሉ ግዜ ነመሓላልፎ መልእኽቲ እንታይ እዩ? ሓቂ እዩ። ከምቲ ደገ ዘሎ ምናልባት ኣብ ውሽጢ ክትረክብ ኣይትኽእልን ትኸውን። ዓቕሊ ጌርካ ግን ኩሉ ነገር ዘይፍታሕ የለን። ኣይፋለይ ከይደ እንድሕር ኢልካ ሓንሳእ ከኣ እንድሕር ደኣ ዶብ ሰጊርካ ሰሪሕካ ቁም ነገር ጌርካ ዓድኻ ተመለስ፣ ናብ ስድራኻ ተመለስ። እቶም ህዝቢ ዓዲ ጥረቱ ከነትርፎ ኢና፣ ደገ ከነባርሮ ኢና ዝብሉ እውን ደገ ተባረረ ዘሐጎሶም የለን። ደገ ዝኸደ ካናዳ ዝበጽሐ ኣብ ሆላንድ ኣለዉ፣ ኣብቲ ቤተክርስትያን ክርከቡ ክትሕብረለይ። We need to do that, you know። ኣብ ከምዚ ዓይነት ነገራት ክመፁ ከለዉ ክንሰርሓሉ ግድን እዩ ዘለና። ምሳና ተሰዲዶም ዘለዉ ቅሽዳ እንታይ ክንዛረበሉ? ካብ ኤርትራ እዮም ዝመፁ ዘለዉ። ንዕኦም ሕቶና ከነቕርቦ ኢና ደይንኽእል? ፑብሊክ ክልተ ሰባት ሰለስተ ሰባት ሰዲድካስ ብዓብዪ እየ ዝብለካ ዘለኹ። ስለዚ እዚኣ ክትግስግሰለይ ኢሎም። ብኸመይ ንዝብል፣ ኣብቲ እሶም ዝእከብሉ ከይድካ ካብ ምበኣስ ትምህርቲ ንክኾኖም ኣሲድ ኢኻ ትግጭቦም። ሕጂ ነፍሲ ወከፍ ሰብ ዋላ ሊትሮ ዘሕዝኑ እዮም ብሓቂ። ኣብዚ ኸኣ ኣላ ካልእ፣ ሕጂ ንኹለን ኣላጊበ ክዛረብ እየ። ብዛዕባ እዚኣ ድማ መፍተቶም ረኺቦም ስለ ዘለዉ እስከ ንእሽተይ ክንሰምዖም። እዚ በዚ ናይ ፈጻሚት ናይ ኣሜሪካ ኣብ ኤርትራ ዘሎ ናይ ኤርትራ ተላኣኺ፣ ሜል ኦፊስ ተባሂሉ ብርሃነ ገብረሂወት ዝበሃል ደብዳቤ ብምስዳድ ማህተም ዘለዎ ጠጠው ኣብሎ እዚ ጎፋንድሚ ኢሉኒ እዩ ዝብል። ግን ዝኣክል ገንዘብ ኣኪቡ ኣሎ። እዚ ዲበላ ዝኣክል ገንዘብ 108,000 ኣብ ጎፋንድሚ ጥራይ፣ ኣብ 16 ሃገራት ድማ ብኣማኢት ኣሽሓት ገንዘብ ኣኪቡ ኣሎ። እዚ ገንዘብ እዚ ሕሳብ ዝገብረሉ የለን። እዚ ገንዘብ እዚ ናብ ዋንኡ ክመልሶ ኣይክእልን እዩ። ኦረዲ ጠጠው ኣብሎ ስለ ዝተባህለ ሕጂ ኣብ ጅቡ እዩ ከእትዎ። ከምዚ ከዓ ሸውዓተ ግዜ ቅድሚ ሕጂ ገይሩ። ዋላ ብሽምካ ዋላ ሸኪቱ ውፉይ ወዲ ስዉእ እንድኻ ብሽም ደቂ ስዋት ኢሉ ገንዘብ ኣዋፂኡ። ንዕ ገንዘብ ተረኺብካ ንገረና እንተሂቡካ ማለት እዩ። ግን ኣዋፂኡ ነይሩ ብሽምኩም ዋላ ማለት እየ። እዚ ካብ ኣዛራቢ ዝኾነ ዛዕባ ዘሎ እዩ። ምናልባት እታ ጎፋንድሚ ኣብዚ ከውርድ እየ። ኩላትኩም ሪፖርት ግበርዋ እሞ ብውሕዱ ናብቶም ገለ ዓያሹ ገርሀኛታት እንዳ ህግደፍ ዘለዉ እንተተመለሰት ገንዘቡ እምበር ንሱ ክመልሰሎም ኣይክእልን እዩ። ኣብዚ እታ ሊንክ ክሰደልኩም እየ። ኩላትኩም ከዓ ሪፖርት በልዋ ማለት እዩ። ምክንያቱ ስካም ይገይርዎም። ኣጠፋፊእዎም። እቲ መንግስቲ ብዘይፈልጦ ፍርቂ ሚልዮን ዝኣክል ብገዛእ ርእሱ ብሽም ቤት ትምህርቲ ኢሉ ከምቲ ቅድሚ ሕጂ ብሽም ደቂ ስዋት ብሽም በዓል ውፉይ ዝኣከቦ ዝወሰዶ ማለት እዩ። እሞ go ahead። So much of ሓሶት ማለት እዩ። I think እንታይ እዮም ክጥቀሙ ዝፍትኑ ዘለዉ? ደሓን ንእሽተይ ንስምዓዮ፣ እቲ ሓሶት ኣለርጂክ ስለ ዝኾንኩ እየ። So much of ሓሶት እዩ ዘለዎ ኣብታ ኩሉ ሰብ ኣብ ዝፈልጦ ኢኻ ድሕሱ እቲ ዘሕዝን። ውፉይ እታ ጎፋንድሚ ኣብዚ ሊንክ። እወ፣ እንታይ ይመስለካ? ሓንቲ ምስላ ዘኪረ፣ ነዚ ወዲ ምስ ኣምጻእካለይሲ፣ ሓንቲ ምስላ ዘኪረ፣ እንታይ መስለካሲ፣ ጎራሕ ቆልዓሲ ዝቐደመ ቅጫ ሒዙ ይበኪ ዝበሃል ምስላ ኣሎ። ሓደ ጎራሕ ቆልዓ ቀዲምካ ቅጫ ትህቦ እሞ ንዓ ሒዝዋ ይበኪ። ምክንያቱ ካልእ ክትውስኾ ምእንቲ። ወይ ከዓ እታ ቅጫ ከይትሕድጎ። ሕጂ እዚ ማዕበል ደበሌ ከዓ ዝቐደመ ቅጫ ሒዙ እዩ ዝበኪ ዘሎ፣ ከምቲ ጎራሕ ቆልዓ። ሕጂ ነተን ዝቐደማ እትይወን እዩ፣ ዓስዓስ ኢሉ ጸርጸር ኢሉ ኣይደርበየንን፣ ከምቲ ጎራሕ ቆልዓ፣ ተኻናኺኑ ሒዙ ንዐአን። ሕጂ ካልእ ክውስኽ መጣርዕቲ ይእክብ ኣሎ ማለት እዩ። የእዊ እኮ ዘሎ ሕጂ፣ ይበኪ እኮ እዩ ዘሎ ሕጂ። ወለድና ከዓ ነዚ ከም ዝበለ ጎራሕ ቆልዓ ዝቐደመ ቅጫ ሒዙ ይበኪ ይብልዎ ማለት እዩ። ሕጂ እዚ ወዲ ጎራሕ እዩ። ፅቡቅ፣ ንሕና ክንሕሱ ዶ ኣይንደልን። ነቲ ዝህብ ዘሎ ሰብ ከዓ እንዳ ኣድገ በቕሊ መልኡ ተበለካ እንኳዕ ተረዳሕካ እዩ መልስና። ወዲ ከዓ ኣብ ጅቦም ኣትዩ ኣይዓመፆምን ወይ ከታሮ ገይሩ ወይ ገለ ገይሩ እንታይ ኣይገበረን፣ ኣይከተሮምን። ስለዚ ሕጂ ንሕና ኣብ መንጎኦም ዋላ ኣብ ሕጊ ወሲድካዮ ሰብ ወስትርኒ እንድሕር ሰይድልካ ሲ ዓሚፅኒ ኢሉ እንድሕር ከይሱካስ ዓለም ለኻዊ መስርሕ እዚ ገንዘብ መዘዋወሪ ፕላትፎርም እዩ ክብለካ ዋላ ቤት ፍርዲ። ሕጂ ዋላ እቲ ዘረባ ኣነ ብጣዕሚ እዩ ዘሕዝነኒ። ቀዳማይ ነገር ሰብ ብወለንቱ ብደስትኡ ኣሚኑ እዩ ዝህቦ ዘሎ። እንታይ እቲ ዘዛርብ ጉዳይ? ኣነ እታ እንኮ ተዛርቦም ዘላ ስለምንታይ ንህዝቢ ኤርትራ ክሕግዝ ኢልካ ገንዘብ ኣዋፂኻ? ንስኹም ዘይኮንኩምን ንትግራይ 1000 ግዜ ተዋፅኡ ዝነበርኩም? So where is the problem? ንህዝቢ ኤርትራ ዶስ ኣብ ናቕፋ ዘሎ ሰብ ስለ ዝኾነ እዩ ዘዛርበኩም ዘሎ? ህዝቢ ኤርትራ ንክሕገዝ ኢሉ ኣብ ማዕበል ኣዋፂኡ ገንዘብ። ሕጂ እውን እኮ ደው ኣብሎ ማለት፣ I don't know፣ እቲ ብሓፂሩ እቲ ወፂኡ ዘሎ ገንዘብ እቲ ሰብ ብድሌቱ ንማዕበል ስለ ዝደለዮ እዩ እምበር ብሓይሊ ኣታሊሉ ይኮነን ኣውፂዎ። ኣነ እውን እኮ ዓቕመ የዋፅዮ ኣለኹ። ምስ ማዕበል ግን ፀገም የብለይን። ስለዚ እቲ ኣገባብ ክስተኻኸል ኣለዎ ወይ ከምዚ ክኸውን ኣለዎ ክንብል ከለና ኣብ ልዕሊ ማዕበል እምነት ስለ ዘጉደልና ኣይኮነን። እንታይ ግን ክጥቀሙላ ይፍትኑ ኣለዉ? እዚ ነቃዕ ኣብ መንጎ ህዝቢ ሓደ ነገር ንሓደ ንኤምባሲ ድዩ ንካልእ ድዩ ክትነቅፍ ከለኻ ኤቭሪቲንግ ትሰርሓሉ ዘለኻ ናብ ዜሮ ተመሊሱ ማለት ኣይኮነን። እዚ ከነስተውዕል ክንክእል ኣለና። ድሓር ከዓ እቲ ዝወሃብ ዘሎ ኮንስትራክቲቭ ፊድባክ እዩ። ኣትሊስት ኣነ ዝቦ ዘለኹ ሃናፂ ነቐፌታ እዩ። ንሱ ድማ ነቲ ማዕበል ምናልባት ኣጉዲልዎ ዘሎ ነገራት ተሎ ሓደ ኣዋጅ ወፂኡ ከም ዝነበረ ይዝክር። ግን ምስ ማዕበልካ ኮሚኒኬት ጌርካ እቲ ክዕረ ዝኽእል ክውሰኽ ዝኽእል ወሳሲኽካ እቲ ዘሎ ፀጋታት ንቕድሚት ዝኸደሉ መንገዲ ኣነ ብናተይ ርዲት ማለት እዩ። ኣብ ካልእ ቪድዮ እውን ኢለ ነይረ። እንታይ ግን ክጥቀሙ ይፍትኑ ኣለዉ? ሪፖርት በልዎ ይብሉ ኣለዉ። ዋይ ድሪ ስለምንታይ ሪፖርት ትገብሮ? ሰብ እኮ ፈትዩ እዩ ዝበ ዘሎ ንማዕበል ደስ ኢልዎ እቲ ፕሮጀክት ንሱ ዘምፆ ደስ ስለ ዝበለና ወይ ደስ ስለ ዝበሎ እዩ። ኣነ እውን ፕሮሞት ዝገበርክዎ እኮ ደስ ስለ ዝበለኒ እዩ። ስለዚ እንታይ እዩ ብከምዚ መንገዲ ዝመፅእ ነቓዕ ክንጥንቀቐሉ ክንክእል ኣለና። ንሶቶም ኦፍኮርስ ነዚ ኩነታት እዚ ፖለቲካዊ ኣጀንዳ እዮም ከሳልጥሉ ዝፍትኑ ዘለዉ። እንታይ እዩ እሱ ከዓ ዝኾነ ነቓዕ ተተረኺቡ ዘለካ ኮበሮ ክትሃርም ክትክእል ኣለካ፣ ከተንበድብዳ ኣለካ ነዚኣ ጉዳይ እዚኣ። ገለ ሰባት ካብኡ ሓሪቖም ኣንፀርፂሮም ካብቲ ኣነ እንታይ ዝብል ዘለኹ ኣብታ ኤርትራውነት ክንሰምር ክንክእል ኣለና። ሃገራውነት ወይ ከዓ እቲ ሓድነት ናይቲ ህዝቢ ብዝኾነ ይኹን መንገዲ ከነፍርስ ክንካል የብልናን። ኣብ ሓድነት ስለ ዘለና ወይ ንሓድነት ስለ ንኣምን ግን ጌጋ ክግበር ከሎ ሱቕ ኢልና ክንርኢ ኣለና ወይ ከዓ ክእረመሉ ዝኽእል መንገዲ ክንርኢ ከለና ብናትና ርድኢት ማለት እዩ ዝኾነ ነገር ክንብል የብልና ማለት ኣይኮነን። ብሓፈሻ ግን ንዓይ ዘገድሰኒ እቲ ሓድነት ናይቲ ህዝቢ ነባሪ እዩ። እዚ ህዝቢ እዚ ፈቲና ጸሊና ብሓደ ክነብር እያ ኣብታ ሃገር። ስለዚ ነቲ ዝነብሮ ዘሎ ኣብዛ ቪድዮ እዚኣ እቲ ዝዓበየ ክፋል ናቱም ብዛዕባ እንታይ ንዛረብ ጸኒሕና? ኣብታ ውሽጢ ሃገር እቲ ጀነራል፣ እቲ ፊልድ ማርሻል ብርሃኑ ጁላ እንታይ ይብል ነይሩ? ኢትዮጵያ ኩሉ ግዜ ኣብ ንሓድሕዳ ምብላዕ ኣዕሪፋ ኣይትፈልጥን እያ ንብል ኣለና ይብል ጸኒሑ። ብጣዕሚ ከዓ የስተማስል ጸኒሑ። ናብ ከምዝን ወዲ ከምዝን ከይንኣቱ ኩሉ ግዜ ነባሪ መንግስቲ የለን፣ ነባሪ ህዝቢ የለ፣ ወይ ከዓ ነባሪ ግለሰብ የለን። ግለሰብ ኩሉ ግዜ ዝእለ ኣነ ክእለ እዚኦም ዝዛረቡ ዘለዉ ኣብዚ ክእሎ እዩ፣ ማዕበል ክኸይድ እዩ፣ ካልእ ክኸይድ እዩ። At the end of the day ግን እቲ ህዝቢ ካብ ወለዶ ንወለዶ ክቕፅል ተኮይኑ ሓድነት ናቱ ክቕፅል ክኽእል ኣለዎ። ነቲ ሓድነት ናቱ ድማ ክንሰብኽ ክንክእል ኣለና። ዓቕሙ ዘፍቀደ ድማ እቲ ህዝቢ በብዝመስሎ ከም ዝመስሎ ብተደጋጋሚ እውን ክብላ ዝደሊ ድሕሪ ሕጂ ሰባት ናፅነት ክህልዎ ኣለዎ። ዋላ እቲ ኣዋጅ ወፂኡ ዝነበረ እውን ንብዙሕ ነገራት ህዝቢ ንኸይስረቕ፣ ንህዝቢ ዘታልሉ ንኸይፍጠሩ ትኽክለኛ እዩ። መንግስቲ ሓላፍነት ኣለዎ ንህዝቢ ክከላኸል። የግዳስ ህዝቢ ድማ ድሌቶም ክገብሩ መሰል ክህልዎም ኣሎ። ተረዲኹም ኣለኹም? የስ ሕጊ ኣሎ፣ ኣገባብ ኣሎ። ግን ማዕበል ምናልባት ኣብ ኡጋንዳ ንዘለዉ ክሕግዝ ኢሉ ሓድሽ ኢኒሽቲቭ ንኣብነት ኣብ ዝሓለፈ ሓንቲ ሞዴሊስት ናትና ኣብ ገለ ምስ ተዓወተት ኣብ ኡጋንዳ ንዘለዉ ክሕግዝ እየ ኢላ ጎፋንድሚ ከፊታ ነይራ። ጉድ፣ ፅቡቕ እዩ። ኣብ ኡጋንዳ ዘለዉ ድዮም፣ ኣብ ሱዳን ዘለዉ ድዮም፣ ኣብ ኢትዮጵያ ዘለዉ ድዮም፣ ኣብ ካልእ ቦታ ዘለዉ ስደተኛታት፣ ኣብ ሊብያ ዘለዉ ድዮም ክትሕግዝ ኢልካ ተውፅኦ እውን ፅቡቕ እዩ። ሰባት ብናቶም ወለንታ ሰናይ ነገር ንክገብሩ ተበግሶ ክወስዱ ፀገም ዘለዎ ይመስለኒ። ኣነ ቅቡል ክኸውን ይግባእ፣ ከነተባብዖ ይግባእ። ናብ ሃገር ውሽጢ ሃገር ዝኣቱ ተኮይኑ ምስ መንግስቲ ክትዘራረብ ኣለካ። የስ ፅቡቕ እዩ። ዋላ ሕጂ እውን እኮ ኣነ ከም ዝመሰለኒ ማለት እዩ ማዕበል ነቲ ገንዘብ ሒዙ ከይዱ ኣብ ኤርትራ በዓል ቤት ትምህርቲ ክሰርሕ ዝኽእል ዓቕሚ ዘለዎ እውን ኣይመስለንን። ምክንያቱ ቤት ትምህርቲ ገንዘብ ምውፃእ ቀሊል እዩ። ሓደ ትሕተ ቅርፂ ክትሃንፅ ግን ብዙሕ ነገራት ከተማልእ ኣለካ። ክሳብ ክንዱ ዓቕሚ ኣለዎ ድዩ የብሉን ንማዕበል ስለ ዘይፈልጦ፣ በቲ ኮይኑ በቲ ግን እቲ ሓሳብ ኣበጊስዎ ዝነበረ ፅቡቕ እዩ። ስለ ዝተቃወምና ግን መርገፂና ወይ መትከልና ቀይርና ማለት ኣይኮነን። ንኸምኡ እዮም ክጥቀምሉ ዝፍትኑ ዘለዉ። ኣብዚታት ድማ ክንጥንቀቕ ኣለና። ብክልቲኡ ወገን ንእሽተይ ነገር ናይ ሓሳብ ምግርጫው ምስ መፀ፣ ኣብ ዝሓለፈ እውን ናይ ኣረጋይ ሓጎስ ምስ ኣወል ገለ ምስ ገበረ የንበድብድዋ ነይሮም። ስለዚ ክንጥንቀቕ ክንክእል ኣለና። እዚኣቶም ኩሉ ግዜ ነቲ ኩነታት ኣንበድቢዶም ናብ ካልእ ኩነታት ክወስድዎ ዝደልዮም፣ ካብዚኣቶም ድማ ክንጥንቀቕ ክንክእል ኣለና። ናብ ጉድ ኒውስ ክምለስ፣ ናይ ኣፍሪቃ ዝበለፀ ኣትለት ናይዚ ዓመት እዚ ምሉእ ብርሃን፣ ሄኖክ ምሉእ ብርሃን ኮይኑ ኣሎ። ሄኖክ ምሉእ ብርሃን the best cyclist ናይ ኣፍሪካ ኣብ ደረጃ ዓለም እውን ንቕድሚት መፂኡ ኣሎ። ስለዚ ከም ንሪኦ ዘለና ኣብቲ ቶፕ 10 እውን እንተኾነ ብዙሓት ተወዳደርቲ እዮም ዘለውና። ስለዚ ካብ 2012 ጀሚሮም ራንኪንግ ክገብሩ ከለዉ ረይዎ፣ ብጀካ 13 ዳርጋ 12፣ 2012 ናትናኤል ብርሃነ ነይሩ። ድሕሪኡ እቲ ሳውት ኣፍሪካዊ ቀፂሉ፣ መክሰብ ደበሳይ ኣብ 2014፣ 15 ዳንኤል ተክለ ሃይማኖት፣ 16 ተስፎም ዕቁባ ማርያም፣ 17 ሉዊስ፣ እዚ ሉዊስ ዝበሃል ንፉዕ እዩ። I think ንቢንያም ወዲ ጋንቱ ከማን ከይኮነ ኣብዚ እዋን እዚ ጌጋ ክላለይ። ከምኡ ድማ 18 ሩዋንዳ፣ of course ሩዋንዳ ይብል ኣሎ። But 20 ቢንያም ግርማይ፣ 21 ቢንያም ግርማይ፣ 22 እውን ቢንያም ግርማይ ነይሩ። እዚ ዓመት እዚ ድማ ነታ ቦታ ሄኖክ ሙሉ ብርሃን ወሲድዋ ኣሎ ማለት እዩ፣ which is absolutely phenomenal። ካልኣይ ድማ ቢንያም ግርማይ ኣሎ። ስለዚ ብጣዕሚ ንኾርዕን ንሕጎስን፣ ዓብዪ ክብሪ ሂቦምና ተወዳደርትና፣ ክብሪ ይሃቦም። እዚ ድማ ኩልኻትኩም ሞራል ሃቡ፣ ኣብ ዘለዎ ቦታ ሞራል ሃቡ። ሓንቲ ሕልፍ ክብል ከለኹ ዝመፀትኒ መልእኽቲ ድማ ክገድፈልኩም፣ እስከ ንስማዓያ እዚኣ። I think ገለ ምናልባት ክትመረና እውን ትኽእል እያ። ኣወዳት ኣሕዋተይ ፍቕረይ ይገልጸሎም። መጀመርያ ግን ከመይ ኣለኹም? ስደት ከመይ ኣሎ? ህይወት ከመይ ትኽእልዎ ኣለኹም? እዚኦም ኣብ ኤርትራ ከለኹም ዝበላዕኩምሉ ንዓና ርኢኹም ዘይተልዕልዎ ዝነበርኩም፣ ብፀጉርና ሒዝኩም ክዳውንቲ ትሕፅቡና ዝነበርኩም፣ ዓበይቲ ኣሕዋትና ኮይንኩም ደኒና ኢድኩም ነሕፅበኩም ዝነበርና፣ መግቢ ነቕርበልኩም ዝነበርና፣ ማይ ትልእኹና ዝነበርኩም ከመይ ኣለኹም? ሎሚ በንጻሩ ምስ ኮነ ኣብ ዓዲ ጓና በንጻሩ ንጓና ድንን ኢልካ ትእዘዝ ምጀመርካ፣ ንጓና ክተሳሲ ምጀመርካ፣ ንመዘናኻ ድንን ኢልካ ክተሳስዮ፣ ኢዱ ክትሕጽቦ፣ ዝበልዓሉ ክትሓጽበሉ ምጀመርካ። ናብራ ከመይ ትኽእልዎ ኣለኹም? ንዓይ ብጣዕሚ ሕማቕ ስምዓኒ። ከምዚ ኣወዳት ላይክ ከምቲ ናትና ባህሊ ከምቲ ናትና ተዓባብያ ርእዮ ኣብዚ መፅእ ካልእ ምስ ኮነቲ ህይወት ብጣዕሚ ከብደ ይበልዑኒ። ግን ህይወት ከዓ ከምኡ ስለ ዝኾነ ከዓ በቲ ሓደ ወገን ይቕበሎ። ግን ብጣዕሚ ይናፍቖ። ሓደ ግዜ ወላ ሓዊ ናተይ ኣብ ጎነይ እንተዘየለ ካልኦት ኣወዳት ናይ ካልእ ኣዋልድ ኣሕዋት ምሳይ ክሰርሑ ከለዉ ግን ንሓወይ ዘኪረ ብጣዕሚ ይሓዝን። ሓወይ ካብ ካልእ ቦታ ከም ዘሎ ድለ ይሓስብ ማለት እዩ። ብፍላይ ድማ እቲኦም ኣብ እስራኤል ዘለኹም ከቢድ ነገር ዝተሰከምኩም፣ መሪፆም ክመሃሩ ዘይከኣሉ፣ መሪፆም ክሰርሑ ዘይከኣሉ ማለት እዩ። ህይወት ከምቲ ንሳ ዝበለቶም ጥራሕ ዝኾኑላ ዘለዉ። ከመይ ኣለኹም? ትኽእልዎ ኣለኹም ዶ? ትርር በሉ፣ ኣጆኹም። ሓያላት ኢኹም፣ ንፉዓት ኢኹም። ኩሉ ግዜ ፃዕሪ ፅቡቕ እዩ፣ ግን መሪር ፃዕሪ ሓፂር ክኸውን ክኽእል ኣለዎ። ሽዑ ነዊሕ ዓወት ክተምፅእ ክትክእል ኣለካ። ፃዕርና ንኮንቱ ክኸውን የብሉን። ኩሉ ግዜ ክንፅዕር ከለና ንምንታይ ንፅዕር ኣለና ክንፈልጥ ክንክእል ኣለና። ኣጆኹም ኣይትሕመቑ። ብጣዕሚ እየ ፍትውትው ዘብለኩም፣ ብጣዕሚ እየ ዘፍቅረኩም ማለት እዩ። So I hope ኣብ ሓፂር ግዜ ተመሊስና ዓድና ከምቲ ናይ ቀደም ናብራ ክንነብር ደኒና ክንእዘዘኩም ኣሕዋትኩም ማለት እዩ። ተስፋ ይገብር። ኣጆኹም። ብጣዕሚ ኢኹም ንፉዓት፣ ብጣዕሚ ኢኹም ሓያላት፣ ብጣዕሚ ኢኹም ትዕግስተኛታት ማለት እዩ። So ብጣዕሚ ኣብኡ ከለኹ ከዓ ንሓወይ ካብ ብዙሕ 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 ብጣዕሚ እየ ዝፈትወኩም ኣሕዋተይ ማለት እዩ። እቲኦም ክልተ ኣሕዋት ኣለውኒ፣ ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ኣጆኹም ኣይትሕመቑ። ከም ሰብኩም ስደት ኩሉና በቃ መሪር እዩ፣ ይርደአኒ እዩ፣ ድኻም እዩ፣ ይርደአኒ እዩ፣ ዓቕሊ ፅበት ኣለዎ። ግን ንብዙሕ ግዜ ኣይኮነን። ቀሪብና ኢና ዓድና ክንምለስ፣ ቀሪብና ኢና ምቾት ክንነብር ማለት እዩ። እዋይ ክጥዕም እዚ መልእኽታ፣ ክጥዕም። ካብዚ ዝጥዕም መልእኽትስ እንታይ ኮን ህሉ ኸውን? መልክዓ ፅብቕቲ፣ ድምፃ ፅቡቕ፣ መልእኽታ ፅቡቕ፣ ኩሉ ፅቡቕ። ሽማ ኣይፈለጥክዋን። ኣጋጣሚ እዛ ቪድዮ ገሌኹም ኢኹም ሰዲድኩምና እዮም። ሶሪ፣ ብዙሕ ቪድዮታት ስለ ዝመፀኒ ሽሞም ክፈልጥ ኣይክእልኒ። ብጣዕሚ ፅቡቕ መልእኽቲ የዘኻኽረካ። ብፍላይ ምዕባይና ኣሕዋት ዝነበሩና መናእሰይ እኳ ኣይነበራንን፣ ግን ምዕባይና ዝነበራና ከምዚ ዝበልክዮ ብዙሕ ፅቡቕን ሓንቂቕና ኣብ ስደት ምስ መፃና ጉድ ረኺብና ኣብቲ መጀመርያ ማለት እዩ። ዘይበሰለ ምብላዕ፣ ዘይጥዑም ምብላዕ ከርተት እዩ ነይሩ። ግን ዘይልመድካ የለን፣ ኩሉ ለሚድናዮ። ገሌና መግቢ ምስራሕ ክኢልና፣ ገሌና ድማ ነቲ ሕማቕ ምብላዕ ለሚድናዮ። ኦፍ ኮርስ ሓዳር ምስ ገበርና ድማ እንደገና ኣነስ ኣትሊስት ብርኽቲ ሰበይቲ ስለ ዘላትኒ ፅቡቕ መግቢ እየ ዝበልዕ። እቶም ካልኦት ኣወዳት ድማ ከምዚ ዝበልክዮም ፅቡቕ ክረኽቡ ይምነ። እንተ እቲ ክዳን ሳላ ኤውሮጳውያን ማሽን ዝሓፅበልና ረኺብና፣ መልሲ እየ ዝህባ ዘለኹ ንዓ ወዳት ወኪለ ማለት እዩ። ማሽናት ዝሓፅባልና ተረኺበን፣ ስለዚ ብሓይሊ ንሕፀብለይ ክዳነይ ንብላ የብልናን። እንዳ ማሽን ምውሳድ ግን ሓደ ሓደ ግዜ የገራጩ ከም ዘሎ እውን ኣብዚ ሶሻል ሚድያ ይሰምዕ። ብሓፈሻ ግን የቐንየልና ስለቲ ጥዑም ድምፅኺ። ንሕና እውን ንፍቕፍቕ ኢና ነብል ንኣሕዋትና ንኣሓትና። ኦፍ ኮርስ ወዲ ንሓፍቲ ኩሉ ግዜ እዩ ዝፈቱ። ምናልባት ኩሉ ግዜ ዋላ ክሳብ ዝኣርግ እዩ ወዲ ንሓፍቲ ዝፈቱ። ልክዕ ከምቲ ንስኺ ትፈትውዮም ኣሕዋትኪ ድማ ኩሉ ግዜ ከም ዝናፍቑኽን ከም ዝፈትዉኽን ኣነ ንዖም ወኪለ ክገልፀልኪ ይፈቱ። ዓድና ድማ ብሰላም ኣብ ዝኾነ ይኹን ግዜ ንዓድና ንምለስ ይግበረና እናበልኩ ምስዚ ጥዑም መልእኽቲ ናታ ክገድፈኩም እየ። ተስፋ ዝህብ እዩ። ተስፋ ድማ ድራር ናይቲ ኩሉ ጉዕዞና ስለ ዝኾነ ከምኣ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ፕሊስ ላይክ ግበሩ፣ ሰፖርት ግበሩ፣ ኣካል ናይዚ ቻነል ኩኑ፣ ናትኩም ርእይቶ ግደፉ፣ ናትኩም ሓሳባት ግደፉ እናበልኩ ከም ወትሩ ደገፍኩም ኣዝዩ ኣገዳሲ እዩ እናበልኩ ክሰናበተኩም እየ። ኣብ ካልእ ኣርእስቲ ክሳብ ንራኸብ ጸጽቡቑ። ቻው። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለኹዎ ኮርስ ኣለና፣ ንጠቐመሉ እብለኩም። Thank you very much.